ሙሴ ሾፕ ዱባይ። እንጀራ ዓደይ ሃሪፈ፣ ሃጽ መጺኒ ጎጎይ ክጎምድ እየ፣ እዛ መጎጎ ገዛይ ቅጫይ ክቐርፍ እየ ትብል ደርፊ ደስ ዶ ትብለኩም? ኣብ ገገዛኹም ኣቱም መፍቀርቲ ባህልኹም፣ ባህሊ ዓድኹም እትስትንክቱሉ መጎጎ ኣይሰኣነኩምን ይኸውን። ኣብ መገሻኹም ከ ትሽገሩ ዶ? ነዚ ጸገም እዚ እተቃልል ከም ላፕቶፕ፣ ሞባይል መጎጎ ኣዳሊናልኩም ኣለና እሞ ቅሰኑ እንተበልናኩም ከ? እንጀራ ተሰኪምካ ጉዕዞ ከይበላሸወኩም፣ ቅጫ ተሰኪምካ መገሻ ከየሰልችወኩም፣ ተንቀሳቓሲት መጎጎ እንሆ ኣዳሊናልኩም። ብኹነታት ኣየር ዘይትጽሎ፣ ንናሕሲ ቤት ዘይትለኪ ጸለሎ፣ ኣብ ምድረ በዳን ምድረ በረድን ብማዕረ እተገልግል ተንቀሳቓሲት መጎጎ፣ ንእንጀራ፣ ንሃንዛ፣ ንቕጫ፣ ንጎጎ። ካባኹም ዝድለ በድራሻና ጠለብ ምቕራብ ጥራይ እዩ። ትካልና ኸኣ ካንቸሎኹም ኳሕኲሑ ባዕሉ ምብጻሕ ስርሑ እዩ። ጥራይ ንስኻትኩም በዚ ዝስዕብ ኣድራሻ ተወከሱና። ሙሴ ሾፕ ዱባይ። ኣርብዓ ላም ኣርብዓ ዝራብዕ ዝብል ደርፊ ካልካዮ ትሰምዕ ኣይተወንብት ብልብኻ ፍቕረይ ነጸላኻ ምስሐይ ድራረይ። ሰላም ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት እትከታተሉ ዘለኹም ክቡራት ተኸታተልትና ከመይ ትቕንዩ? እዚ ኣብ ህድሞና ነባሪት ዝፍነወልኩም ምቁር ውድድር እዩ። ምቁር ውድድር ንኣርቲስት ኣምጺኣ ወይ ንስነ ጥበበኛታት ናይ ሃገርና ኣብዚ ኣምጺና ብዕላል ብጸወታ ኣድምቕ ኣቢልናልኩም ንውዕል ሰንበትኩም ኢልና ኢና ንሓስብ። ንስኻትኩም ድማ ደስ ኢልኩም ክትውዕሉ ተስፋ ንገብር። ኣሪታ ሓወይ ሰላም ክትብሎም ተዓዘብትና እሞ ብድሕሪኡ ኣጋይሽና ከነላልዮም። ጽቡቕ፣ ደጊመ ስለ ምክትታልኩም ኣዝየ እናመስገንኩ፣ ርሑስ ቅንያት ኣውደ ዓመት ክኾነልና፣ ኣብ ውሽጢ ሃገርና ወጻእን ዝርከብ መላእ ህዝቢ ኤርትራ ኣዝዩ ደስ ዘብል ኣውደ ዓመት ንኽሕልፍ ሰናይ ምንዮትና ካብ ህድሞና ነባሪት ካብ ምቁር ውድድር እናጠቐስና፣ ነዞም ክቡራት ኣጋይሽና ዕድሜና ኣኽቢርኩም ኣብዚ መድረኽ እዚ ኣብ ናይ ስቱድዮ ህድሞና ነባሪት ብምርካብኩም ኣዝየ ዘመስግን። ዘለኩም ኩሉ ጻዕቂ ስራሕ፣ ዘለኩም ንጥፈታት፣ ዘለኩም ከቢድ ስራሕ ክብሪ ሂብኩም ኣብዚ ምሳና ምርካብኩም ብስም ተኸታተልቲ ህድሞና ነባሪት ኣዝየ የመስግነኩም። የቐንየልና፣ ክብረት ሃበለይ። Thank you, thank you. ክብረት ሃበልና ክንብል ንደሊ። ንሎማዓንቲ ከምዚ ትርእይዎም ዘለኹም ብየማናይ ወገነይ ዘሎ ስነ ጥበበኛ ኣንበስ ኪሮስ ተዋሳኣይ እዩ። ኣንበስ ኪሮስ እዩ። ብጸጋማይ ወገንና ዘሎ ድማ ደራሲ፣ ዳይረክተር፣ ተዋሳኣይ፣ ብዙሕ ዓይነት ሞያታት ዘለዎ ኣብ ስነ ጥበብ እዩ። ፊልሞን ንጉሰ እዩ። ስነ ጥበበኛ ፊልሞን ንጉሰ። ሎማዓንቲ ዕድሜና ኣኽቢርኩም ብምምጻእኩም ደጊምና ደጋጊምና ክብረት ይሃበልና፣ የቐንየልና ከኣ ክንብለኩም ንደሊ። ምስ መላእ ስድራ ቤትኩም ድማ ርሑስ በዓል ከኣ ክንብለኩም ንደሊ። የሕቢሩ፣ የሕቢሩ። ኣሜን። ኣሜን፣ የቐንየልና። እስከ በሉ መጀመርያ ናይ ርሑስ በዓል መልእኽቲ ኮታ ብሓፈሻ ናይ ምስጋና ክትህቡ ዕድል ክንህበኩም እሞ ቀጺልና ናብቲ ዘሎ ተቐሪቡ ዘሎ ናይ ምቁር ውድድር ሕቶታትን ሓፈሻዊ ውድድርን ክንኣቱ ኢና። ፊላ ሓወይ ብኣኻ ክንፍልም። ብዛዕባ ይጀምር። ጀሚራ። ገና ተላይተርስ እንዲ። ብዛዕባ ይጀምር። ብዛዕባ ይጀምር። ይንበዘይ። ብዛዕባ ይጀምር። ምክንያቱ እሱ ፊልም ክሰርሕ ከሎ ኣነ ቆልዓ እየ ነይረ ንእሽተይ። ከምኡ ርደአኒ። ብዛዕባ ይጀምር። ከመይ ደራሲ ዳይሬክተር ኮይንላ እሞ። ኣጋጣሚ ተውህቦ እዩ እዚ። ተርክበሉ ኢኻ። ቀጽሎ። ተውህቦስ ቀጽሎ። ኣራይ ደሓን፣ ፊልሞን ንጉሰ እበሃል። ከም ዝኾነ ሰብ ኣብ ኤርትራ ዓቢና፣ ኣብ ኤርትራ ተወሊድና። እዚ ዝሃብኩኒ ክብሪ ይግበአኒ፣ ግን ንኣሽቱ ንኣሽቱ ስራሓት ኢና ሰሪሕና። በዚ ኣጋጣሚ ነዚ መደብ እዚ ዘዳለወ፣ ነዚ ክብሪ እዚ ዝሃበና ከየመስገንኩ ክሓልፍ ኣይደልን እየ። ንሕና ተመላለጥቲ ኢና እምበር ተመላለጥቲ ኣይኮናን። እናተመላለጥና ኢና ንነብር። ቴንክ ዩ። ደራስን ዳይሬክተርን ኢላትኒ። ጋና እመሃር እየ ዘለኹ። ምክንያቱ ሓደ ሓውና እንታይ ይብል፣ ሓደ ስነ ጥበበኛ ሲ ስነ ጥበብ ባሕሪ እዩ ኢልዎ። ኣብቲ ባሕሪ ኸኣ ምስ ኣተኻ ተሓምቢሱ ትኽእል ክወጽእ፣ ዘይክእል ከኣ ክጥሕል እዩ። ጋና ጋና ኣይጀመርናን። እመሃር እየ ስለ ዘለኹ፣ ስለዚ እንኳዕ ኣብቲ ትምህርትኹም እተኾና እሞ ቴንክ ዩ። ዋው፣ ዋው፣ ፊላ ሓወይ። ቴንክ ዩ። የቐንየልና ፊላ ሓወይ። ናይ ብሓቂ። ክሳብ እዚ ግዜ እዚ ኣፍሪኻዮ ዘለኻ ስርሓት ንህዝቢ እውን ብቑዕ ስለ ዝኾነ፣ ሰብ እውን ዘለዎ ደረጃ ብዘየገድስ እቲ ጀሚርዎ ዘሎ ጉዕዞ ግን ክግለጽ ስለ ዘለዎ፣ ክብሪ እውን ክወሃቦ ስለ ዘለዎ፣ በቲ ሰሪሕካዮ ዘለኻ ስራሕ ደራስን ዳይሬክተርን ኢኻ ዘለኻ እሞ፣ ኣብ ዝመጽእ ስራሕ ድማ ጽቡቕ ዕድል ኢና ንምነየልካ። Thank you. ዝበለጸ። Thank you. የቐንየልና። Thank you. ሓወይ። ኣንበሳይ። ሕራይ፣ ኣንበሳ ሓወይ፣ እስከ በል ናባኻ። ኣንበስ ካብቶም ነድንቖም ተዋሳእቲ ናይ ሃገርና ኢኻ። ኣብ ብዙሕ ስርሓት ናይ ሃገርና ዓይኻ ኣለኻ። ኣብ ኩሉ ኣብ ዩቲዩብ ዝዝርጋሕ፣ ኣብ ኤሪ ቲቪ ዝዝርጋሕ ዝተፈላለየ መደባት ገጽካ ኩሉ ግዜ ካብ ስክሪን ኣይተፈለየን ኣሎ። ብዘይ ቀልዓለም ኣብ ስራሕ ቀጻሊ ዝኾነ ስራሕ ኢኻ ትሰርሕ ዘለኻ። በዚ ኣጋጣሚ እዚ ንኩሉ ተኸታታላይን ናይ ዮሃና መልእኽትን ኮታ ብሓፈሻን ናይ ርሑስ በዓል መልእኽትን ከተመሓላልፎ ትደሊ? ኦኬ፣ ብጣዕሚ እየ ዘመስግን። የቐንየልና። ኣነ ናይ ዮሃና መልእኽቲ ከብፅሕ ኣብ ውሽጢ ዘለኹምን ኣብ ደገ ዘለኹም ብጣዕሚ እየ ዘመስግን። ርሑስ በዓል ቅዱስ ዮሃንስ ከዓ ግበሩ። ብጣዕሚ ብዘይ ቀልዓለም ከም ኣድነቕትኻ ኣዚና ኢና ነመስግን። ጽቡቕ ስራሕ ድማ ንምነየልካ። ኣብ ስራሕካ ዓወትን ኣሳልጦን ክብረት ሃበልና። ብጣዕሚ እየ ዘመስግን ኣሬ ራሄል፣ ብጣዕሚ እየ ዘመስግን። ልዕሊ ዓቐን ሂብኩምኒ። ኣንበሰይ፣ ኣንበሳ ሓወይ፣ ይግባኣካ እዩ። ድኻምካ ኣብ ጥበብ ይግባኣካ እዩ። ጻዕሪ ኢኻ ዘለኻ። ጽቡቕ። ራሄለይ፣ ከመይ ይኸውን እስከ እዚ ውድድር ናይ ሎማዓንቲ ናይ ምቁር ውድድር ንሰንበት? ውድድርና፣ እወ፣ ኣነ መቸስ ሓያል ክኸውን ኢለ እየ ዝጽበዮ። እወ። ሰንበትና ድማ ምቅር ኢላ ክትውዕል ምዃና እየ ዝኣምን። ውድድርና ምቁር ውድድር ከም ትርእይዎ ዘለኹም እዩ። ኣብ መንጎ መንጎ ድማ ዕላላት ኣለና። ደስ ዝብል ዕላላት እንዳዕለልና ከም ንኸይድ ከዓ ምስ ጥበብ ናይ ስራሕኩም ዝሳነ። ፊሊ ሓወይ ልዑል ምድላዋት ገይሩ ዝመጸ ይመስል ኣብዚ ውድድር። ቸክ ዝብል ክርኢ ከለኹ ናይ ሰልጠንቲ እስከ ዝመጸ ይምጻእ እዚ ስታይል እዚ ከብርዕኖ እየ ዝብል ስታይል ሒዞም ይመጹ። ፊሊ ምቅርራባትካ ከመይ ኣሎ? እኩላት ኮይኑ ኣይቅድሞን እየ ንዕኡ። እዋ፣ በል ኣንበስካ ድሕሪ ቅድሚ መድረኽ ሕቶታት ኮይኑ ግን ጸገም የብለይ። ቅድሚ መድረኽካ ንመግቢ ሰናፍ ኣይኮነን ኢልና እዩ። እወ፣ ነጊርና። ነጊርና። ደሓን፣ እኩል ኣይቅድሞን እየ። ብዛዕባ ሕቶታት ግን ኣምላኽ ይመስገን ከም ዝኾነ ሰብ ሻብዓይ ክፍሊ ስለ ዝበጻሕኩ ጸገም የብለይ። ኣይ፣ ጸገም የብለይ። ስዕረ። ውሳዲ። ኩሉ ሰብ በጺሑ ሻብዓይ ዳ። ጸገም የብለይ። 12 እናተጸበኻ ሻብዓይ። ስዕረ። ጸገም የለን። ኣብ መጉዳእቲ ዋጋ በሪዕካ ኣንበስ ኣንበስ ማለት እኳ፣ ኣንበስ ማለት ከምዚ ኣብ ሰገነይቲ ዝብኢ ትፈልጦም ኢኻ ንስኻ። ናይ ሰገነት ዝብኢ። ኣቱ ሓያላትን በላሕትን እዮም። ዋላ ነብሱ እንደረእዮ። ና፣ ና፣ ነብሲ ይኮነ። ነብሲ ዘፍርሓካ እዩ። ጣዕዋ ሙሉ ይበልዕ። ኣነ ጣዕዋ ትበልዕ ኢላ ኣሳት ኣይትበልዕ። ኣይ፣ ሓምለ መምሊ ይፈልጡ ድዮም? ደሓን፣ ደሓን። ሓምለ መምሊ። ብጋይት ኣይንብል ኢና፣ እዚ መደብ ክውዳእ ስለ ንደልዮ። ብጋይት ኣይብልን እየ። ራሄል ብጋይት እያ ትብላዕ፣ ግን ኣይብልን እየ። እዚ መደብ ክንውድኦ። ጽቡቕ። እስኪ ኣብዚ ውድድር ክትመጹ ከለኹም፣ ወላ ፊሊ፣ ወላ ኣንበስ፣ መን ክጸንሓኩም ተጸቢኹም ነይርኩም? ውድድር ስለ ዘይንገር መን ከም ዝጸንሓካ። እዋ፣ ኣነ ማለት ሲ፣ ምስ ኣንበስ ምስ ገበርኩምኒ ሲ፣ ኣብዚ ተቖኒነ ክሕረስ እየ ዝጸበ ኣለኹ። በቃ፣ ማዕረ። ወዲና። ኣንበስ መን ክጸንሓካ? ኣነ እንታይ ኢለ ሕጂ፣ ምሻለከ ኣስናን ዘይብሉ ገለ ተጸብየ። እዚ ትርኢ ኣለኺ፣ እዚ በጣሕ እዩ፣ እዚ ዕድል ኣይገበርካን። እዋ፣ ዕድል ኣይገበርኩን። ጸገም የብሉን። ዕድል ኣይገበርካን፣ ብትኽክል። ጽቡቕ፣ ጽቡቕ፣ ጽቡቕ። ጽቡቕ። ሕራይ። ቅድሚ ውድድር ምጅማርና፣ ራሄል ሓፍተይ፣ መእተዊ ክኾነና፣ መቸም እቲ ዘፍረይዎን ዝዓየይዎን ስራሕ ኣዝዩ ብዙሕ እንድዩ። ብዙሕ። ብዘይ ቀልዓለም ተኸታተልትና ባዕሎም ዝምስክርዎ እዩ። ከም መበገሲ ክትኮነና ግን፣ እስከ እታ ቀዳመይቲ ስርሖም ኣየነይቲ ምንባራ ሓባራዊት ሕቶ ክንሓትት። ፊሊ ሓወይ፣ ቀዳመይቲ ስራሕካ ኣየነይቲ ነይራ? ኣታ ወዲ ብኡ ዶ ይጅምር ኢኻ? ኣብ ጎነይ ስለ ዘለኻ። ቀዳመይቲ ስርሐይ መሓላ እያ። መሓላ ኸኣ ምስ ራጃ ኮይነ እየ ሰሪሐያ። ዓመተ ምህረት እንዳጠቐስና። እዋይ፣ ገምጋም። ዋይ፣ ዋይ፣ ዋይ። ገምጋም። ዕድመይ እንዲኻ ተዘክረኒ። ክንብል እንዲና። ንዓሰርካ ክንብል እንዲና። መሓላ ትብል ፊልሚ፣ ከምዚ ጉንዔ የምፅኦ ኣሎ ኣነ። ኣምላኽ ይመስገን ግን ንፉዕ ሰብኣይ ስለ ዝኾነ ሽዑ ኣብቲ እዋንቲ ራጃ ኣመሓይሹ ሪራይት ገይሩ ገለ መለ ንዓይ ከዓ ደራሲ ሂብኒ ማለት እዩ። በዚ ኣጋጣሚ ከየመስገንኩ ክሓልፍ ኣይደልን እየ። ብኣ ጀሚረ፣ ብኣ ምስ ጀመርኩ ከዓ እንድዒ ነዳዲ ድዩ ሂብኒ፣ ከምዚ ናይ ኣየር ድዩ ሂብኒ ይፈልጥኒ እየ፣ እስካብ ሕጂ ከዓ ኣለኹ። ምክንያቱ መበገሲየ ንዓይ ራጃ እዩ። ከም ዝበልኩኹም ከምዚ ንእሽተይ ከምዚ እሱ ከማን ክሕሱ ይደለኒ፣ ከምዚ ታሪክ ህይወተይ እዩ። ሽዑ ካብ ዱባይ መፅየ፣ ካብ ሱዳን መፅየ ገለ እየ። ኣምላኽ ይመስገን እስካብ ሕጂ ከዓ ኣለኹ። እዚ እዩ መበገሲ እየ። ሕራይ፣ ጽቡቕ። ስለዚ ኣዝየ ዘመስግን ፊሊ ሓወይ፣ ንዝሃብካና ሰፊሕ መብርሂ፣ እታ ናይ መጀመርያ ስራሕካ ምስ ተዓዘብቲ ዘላለየትካ ብዝሰፍሐ ጠቒስካያ ኢኻ። የቐንየልና። ኣብ ቀጻሊ ብሉጽ ስራሕ ሒዝካ ክትመጻና ተስፋ ገብር። ናብ ኣንበስ ክሰግር እየ። ኣንበስ ሓወይ፣ እታ ናይ መጀመርያ ስራሕካ ምስ ተዓዘብቲ ፊት ንፊት ዘላለየትካ፣ ነንበስ ከም ኣንበስ ዘውጻቶ ስራሕ ኣየነይቲ ነይራ? ብፍሉይ ትዝክሮ ኣብኡ ፍሉይ ጦብላሕታታት ከ እንታይ ኣሎ እስከ? ቴንክ ዩ። ብዝገበርኩምለይ ዕድመ ብጣዕሚ እየ ዘመስግን። ኣሬ ራሄል ብጣዕሚ እየ ዘመስግን። ክዛረብ ተኾይነ፣ መጀመርታ ክጅምር ከለኹ ፊልሚ ዳይሪ ትብል ፊልሚ ብኣስሩ ተደርሰት፣ ስሌማን ዑመር ዳይሬክቲንግ ዝገበራ ነይራ። ንመጀመርታ ግዜ ኣብኡ ፊልም ይጅምር ዘለኹ ማለት እዩ። እቲ ኢለ ምወላ ጀሚረ ማለት እዩ። ሕጂ ኣብቲ ፊልሚ መጀመርታ ክትኣቱ ከለኻ ማራ ይድፍርሓካ። ሕጂ ብክንደይ በዓል ስሌማንስ ብክንደይ ክሳይም ኮፍ ኣብሉ ማለት፣ ብክንደይ እንካን ሃባን እዮም ናብ ዝብፂሖምን ማለት እዩ። ሕጂ እንታይ ይገብር መስለካ? ክንጅምር ከለና ፊልሚ ኣብ ስእሊ ምስ በፃሕና ማለት እዚ ኩሉ እምቢ እየ ግብ ትብለኒ ካሜራ ክትመፅእ ከላ። ድኾን የማነ ክሊሉ ከዓ ኣርቲስት ማለት እዩ። ሕጂ ንኣብነት ራሄል ኣላ ምሽ? ኣብቲ ግዜ ትመን ነይራ ምስለካ? እዚኣ ሕጂ እኳ ሽማ ረሲዐ። ኖ፣ ኖ። እዚኣ ዳያሪ እያ። መረብ ኣብ እምነት እያ። እምነት እያ ማለት እዩ። መጀመርታ ከጅምር ከለኹ ምሻለ ካሜራ ድሕር እዚ ኩሉ እምቢበ እኮ እያ። ካሜራ ተታሒዙ ኣሎ፣ ተሸዲዱ ኣሎ። ካሜራ ከምዚኣ ክትቀርብ ከላ? ኣብ ቅድሚኣ ክትቀርብ ከላ ግድ ዝጠፍኣኒ ነይሩ። ሕጂ እንታይ ይገብር? የማነ ክሊሉ ሽዑ ንስሌማን ዑመር ኣውፅኦ፣ ገለ ሙሎም ኣውፅኦም ማለት እዩ። ቅድሚያስ ዝኾነ ሰብ ሕጂ ተስሒቑስ ዲያሎግ እናገበርካ ከለኻስ ከም ገለ ኢልካ ተጠሚትካዮምሲ፣ እዚ ሰብኣይ ዝዛረብ ዘሎ ገለ መለ ኣውፅኦ እዚ ሒዞም ኣውፅዎ። ኣብ መወዳእታ ንመን? ዳይሬክተር ከይተረፉ ውፅኦም ሒዞም። በሊ ሽዑ መን ተሪፉ? የማነ ክሊሉ ተሪፉ። ሽዑ ኣጆኻ ገለ መለ ገለ እናበለ በዓል ሽሮ ትበሃል ምሽ ነይራ? ኣብ ሳምራዊት። ሳምራዊት ነይራ። ሽዑ ሳምራዊት። መን እያ ሽማ እዛ ደገ ከይዳ ዘላ? መን ሽማ ረሲዐ ኣለኹ ማለት እዩ። በዓል ሰን ነይረን ብክንደይ ገለ መለ ገለ። ሽዑ ኣብታ ፊልም እቲኣ ቁሩብ ተመኪረ ማለት እዩ። ደሓን ከይደ ማለት እዩ። ድሕሪ ናበይ ይመፅእ? ኣብ እምነት ትኸይድ። እምነት ከዓ መን ኣለ? መረብ፣ ሳልሕ፣ ስሌማን ዑመር ገለ ነይሮም ከዓ ሽዑ። ሽዑ ይህን ማለት ምስዚአን ደኣ ከመይ ገይረ ክሰርሕ እየ? መረብ ሽዑስ ከም ምሽ ኣለካ? ዓባይ ተዋሳኢ። ዓባይ ተዋሳኢ ስለ ዝኾነት፣ ሳልሕ ዓርክና ስለ ዝኾነ፣ ስሌማን ዑመር ደሓን ስለ ይትባረኽ ዝብልዎ ከዓ ነይሩ። እሱ ስለ ዝነበሩ ሕጂ እሶም ደሓን ነይሮም። ምስዚኣ ደኣ ከመይ ገይረ ክሰርሕ እየ? ገለ ገለ ኢለ ይጅምር። ሕጂ በይነይ እኳ ጽቡቕ እየ ዝሰርሕ። ምሳኻ ኣይኮንኩን ዝሰርሕ እኳ። ምስ ወዲ እየ ዝሰርሕ ጽቡቕ። ሽዑ ንጅምር ኣብቲ ስእሊ። ከምዚ ገይራ ትሕዘካ። ኢደይ ከምዚኣ ገይረ ልግሳ። ምሻል ከምዚኣ ኢላ ዓይንኻ ጥምተካ። ዓይናስ ክጥምተካ ከላ ከም ገለ እያ በቃ። ዓይና ትርእየኒ ኣላ። ዋ! እንታይ ደኣ ገይራ ናበይ ክጥምት ደኣ ገለ ኢሎም። ሽዑ ከምዚ ኢለ ዝዛረብ። ካሜራ በዚ ድያ ክትቀድሓካ ደሊኻ ኢሎም ሽዑ። ካሜራ ብከምዚ ክገብሩ ብታሕቲ ድዮም ክገብሩልካ ደልዮም። ከምዚ ገይሮም እዮም ደምፁ ካብዚ ናብዚ ማለት። ሽዑ ተሞኪራ ማለት እዩ። ሽዑ እምነት ትብል ፊልም ወፅያ ማለት እዩ። ብድሕሪኡ ብሰላም ጎይትኦም እዚኣ እንታይ ትብል? ሽዑ ከዓ ምስ መረብ ደጊማ ማለት እዩ። ኖ፣ ኖ፣ ባንከይ ኣይኮን። ባንከይ ድሓር ሰሪሐዮ። እንታይ ትብል? ሂዋን ትብል። ኣብታ ፊልም እቲኣ ድመውት ገለ ድሕሪኡ ተሞኪረ ማለት እዩ። ሂዋን ሰሪሐ፣ ብድሕሪኡ ዘይተፈጸመ ህይወት ገለ መለ ብዙሕ ሰሪሐ ማለት እዩ። እንዳተለምደ፣ እንዳተለምደ ትኸይድ ኩሉ ሳዕ መረብ ትዝክር ኣብዛ ግዜ እዚኣ። ድሕሪ ምስ በዓል ሳሊና፣ ድሕሪ ምስ በዓል ገለ ብዙሓት ተዋሳእቲ ሰሪሐ ሽዑ። ጽቡቕ ከይደ ማለት እዩ። ጽቡቕ። እዛ ናይ መረብ ውስኽ ክነብለላ ፊት ንፊት ምስ ጠመተትካ፣ ኣንተ ወይ ተዕልለና ነርካ ሓፈሻዊ እታ ዕላል። ደሓር ደድሕሪኣ ከይድካ ኢኻ። ድሕሪ ካሜራ። እንታይ ኮንኪ ኢኺ ትጥምትኒ ዘለኺ ኢልካያ ነርካ፣ ሓቀይ ኣመሰይ? እዋ። እዋ፣ እስከ እንታይ እዛ ከምዚ ዓይኒ ንዓይኒ ትጥምትኒ ኣላ? እንታይ ደኣ ናበይ ደኣ ክርእየካ ኢላትኒ። እዋ። ሰብሲ ዓይኒ ንዓይኒ ተጠማሚቱ ዝሰርሕ ገለ መለ ገለ ኢላ እዋ። ብዙሕ እያ ተኣልየካ ማለት እዩ። እዋ። ምሽ ኣለካ ዓይኒ ሓደ ሰብሲ ከምዚኣ ኢሉ ተጠሚትካስ ከምዚ ኢኻ ትብል። እሳ ግን ከምኡ ትብል። ኣመዘ፣ ኣመዘ። ሕጂ ከምኡ መጀመርታ ካብ ብጣዕሚ ከቢድ ይኸብደካ እዩ። ብጣዕሚ። ድሕሪኡ ግን እንዳተመኮርካ፣ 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 እንዳተመኮርካ። ኣብ ዙርያኻ ከዓ ብዙሓት መምሃራን ስለ ዘለዉ እኮ፣ ኣብ ሓፈሻ እቶም ብጣዕሚ ሽዑ ክሳይ ብጣዕሚ እዮም ዘሐጉሱኻ። በዓል ስሌማን ዑመር፣ በዓል ሰላም ጎይትኦም፣ በዓል ዓብደረዛቕ፣ በዓል ገለ ብጣዕሚ እዮም ድካናኾኑኻ ማለት እዩ። ኣብቲ ግዜ እቲ ብጣዕሚ እዮም ድኣልዩኻ። ብጣዕሚ። ብዘይቀልዓለም ኩሎም ዓበይቲ ስነ ጥበብ ናይ ሃገርና ክብሪ ይሃቦም ኮታ ብሓፈሻ። መጀመርታ ክትጅምር ከለኻስ ብጣዕሚ ሰብ ድኣልየካ። ከቢድ ኢኻ። ምክንያቱ ኣብ ሞባይል ኣብ ቴሌቪዥን ትሪኦም ዝነበርካ ሰባት መፂኻስ ምስኦም ክትዋሳእ ከለካ መሳርሕቶም ከቢድ። ብጣዕሚ። እሞ ካብ ቀዳማይ ስራሕካ ፅቡቅ ከምዚ ኢልካ ኣብ ዝለዓለ ደረጃ በፂሕካ ከዓ ኣንበስኻ ከዓ ንሓደሽቲ ዝጅምሩ ስነ ጥበባውያን ከዓ ሞራል እንዳሃብካ ኢኻ ተስርሕ ዘለካ እሞ። ሽዑ እንታይ ገይረ መስለካ፣ ተሞኪረ ተባሂለስ ሓንቲ ካራክተር ስእ ማለት እዩ፣ ኣብ ካልእ ፊልም ማለት እዩ። ሕጂ ካባይ ተሓምቕ ረኺበ ማለት እዩ። መጀመርታ ጀሚራ ማለት እዩ። ካባይ ተሓምቕ ሰብ ስክሪፕት ምተዋሃበሲ ኣብቲ ሓድሽ ከለኹ ስክሪፕት ተዋሂባስ ምሻለ ካብዚ ኣብ ክሳይ ደኣቱ ሻሂ እንዳሰተዩ ከለዉ ኣክሽን እዋ። ኣክሽን ሽዑ ከዓ እቲ ዲያሎግ ይዘራረቡ። ሽዑ እንታይ ክትገብር ጀሚራ? ነቲ ተዘራረብ ዳብሎስ ሻሂ እንዳሰተዩ ከለዉ ንዑ ክትእትዎ ጀሚራ። ሕጂ ኣነ ደሓን ኢለ ካብኡ እንዳተመኮርኩ ከይደ ማለት እዩ። ንዓኻ ኣሪምካ እዚኣ እዚ ሽዑ ዳ ነቲ ኣክሽን እያ ትገልጽ እምበር ኣይትኣትውን። እዚኣ ሻሂ እንዳሰተዩ ከለዉ ብኣክሽን እዩ እምበር ብዲያሎግ ኣይኮነን። ኣብ ደገ ማዕጾ እናተጸበየ ከሎ ኢላ ዲያሎግ ተእትወልካ። ጽቡቅ ግን እዚ ዳይሬክተር ኮይኑ ማለት እዩ። ሕማቕ ዳይሬክተር ኮይና። እዚኣ ጽቡቅ። መቸም ግዜ መምህር እዩ ዝበሃል ከምዚ እዩ። ናይ ብሓቂ። ናይ ብሓቂ ጽቡቅ። ኣብ ስራሕካ ዓወትን ኣሳልጦን ንምነ ኣንበስ ሓወይ። ኣብዚ እዋን እዚ ብሉጽ ዝኾነ ስራሓት ኣብ ምፍራይ ትርከብ ኣለኻ። ከምቲ ኣንተ ዝጠቐስኩ ኣብ ሓዲድ ናይ ስነ ጥበብ ክሳዕ ሕጂ ፈልከት ከይበልካ ልዕሊ 60 ዝኸውን ስራሓት ሰሪሕካ ኣለኻ። ስለዚ ኣጆኻ በርትዕ። እዚ እቲ ብቐረባ ዝዝከር ዝርዝር እምበር ልዕሊ እቲ ስራሕ ቀጻሊ እዩ ዘሎ። ፍትዋት ተኸታተልትና ሕቶታትና ቀጻሊ እዩ ዘሎ። ምክታልኩም ኣይፈለየና፣ ምሳና ጽንሑ። ዕላልናን ኩሉ እቲ ጸወታታትን ምቁር ይኸውን። ምስ ምቁር ውድድር ኣብ ህድሞና ነባሪት ኣለኹም። ርሑስ በዓል ንመላእ ህዝቢ ኤርትራ ኣብ ውሽጢ ሃገርና ወጻእን። ርሑስ በዓል ቅዱስ ዮሃንስ፣ ርሑስ በዓል ሃንሰ መስቀለ ይግበረልና ክብል እደሊ ንመላእ ህዝቢ ኤርትራ። እሞ ኣንበሲኖ፣ ቅድሚ ናብ ካልእ ዕላል ምኻድናሲ ጸወታ ተእቶና ከመይ? ንእቶ። ምክንያቱ እንታይ እየ ደልየ? ተሃንጥዮም እዮም ዘለዉ። ኣነ ክልተ ኣሰልጠንቲ እየ ዝርኢ ዘለኹ ኣብዚ ሜዳ። እቲ ሓደ ፎርማስዮንኡ ሰርዒኡ ሜዳ ይጅምር። ሓደ ከዓ ብኣዝዩ ሳይለንት ወይ ድማ ህዱእ ዝኾነ ኣገባብ እቲ ንዕኡ ዘዕውቶ ስትራቴጂ ሓንፂፁ ንፀወታ ትጀመረለይ ኢሉ ዝፅበ ዘሎ እዩ። ስለዚ ደወል ናይ ፀወታ ሃሪመ ኣለኹ። ቀዳመይቲ ውድድር ክንጅምር ኢና። ፊላ ሓወይ ንዓናይ ናብ መድረኽ። ኣጆኻ። ሳይን ዲኻ? ሳይን ዲኻ? ንኺድ። ሓይሊ ክትገብረላ ትኽእል ኢኻ ፊላ ሓወይ። ሓይሊ ኢሉ እንዲ። ኣንታ ከውድቓ ኩላ ዋላ ምስ ጣውላ ከውድቓ እዩ። ሓይሊ ኢሉ እንዲ። ደሓን ኣጆኻ፣ ፀገም የብሉ። ካርድ ሞባይል ኣይደልኒ። ኣሮን ከይዳ? ካሮት ይደልኒ። ንኺድ። ባሚ ኣይደልኒ። ባናና ገለ ደሓን። እተን ጸለንት ነግሮ ኣለኻ፣ ሰብ ዝበጽሓነ እዩ ዝብል ዘሎ ከዓ ኣንበስ። ንሕና ካሮት ገለ። ካሮት ይደልኒ፣ ባሚ ኣይደልኒ። ጻዕዳ ሽጉርቲ ደሓን። ጻዕዳ ሽጉርቲ፣ ሕመር እውን ጸላየ። ደሓን ሕመር እውን። እዋ! ባምያ፣ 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 ፕራይቬት ዲኹም? ባምያ! ባምያ! ዋይ፣ እዛ ውድድር። ባምያ ብላዕ ዲ? ነውሪ፣ ነውሪ። ባምያ ናይ ዝገዛ ክትጥቀማ። ነውሪ እዋ። ካበይ ዲኹም ተምጽኡ? ንኸይድ እስከ ናብታ መዋዕውዒትና። ባምያ ካበይ ዲኹም ተምጽኡ? ባምያ ናይ ዝገዛ ብኸመይ የቕርብ? ስቱድዮ ወይ ናይ ህድሞና ነባሪ። ዘንፍልፍል ዝብል ጣፍ ጣይታ ኣለዎ፣ ቋንጣ ኣለዎ። ጽብቕቲ ስልሲ ተሰሪሓ ኣብ ጻሕሊ። ዋላ ክትዛረብ ከለኹ ትጸልእ። ራስ ብራስ ባምያ እያ እዚ። ራስ ብራስ። እዋ፣ ከመይ እያ ትብላዕ? ከምዚኣ ብቴስታ። ማንካ ጌርካ። ከመይ? ቢያቲ ማለት ድዩ? እወ። ባምያ ትበልዕ ዲኻ ኣንበሰይ? እወ፣ ዋላ ሓንቲ ጸገም የብሉን። ትጥቀመሉ ኢኻ ቅድሚ ሕጂ ኣብ ገዛ? እወ፣ ኣብ ባጽዕ ገለ እጥቀመሉ እየ። ግን ትበልዖ ኢኻ ከም እዋ፣ መግቢ? ባምያ በልዐ። ፊላ ሓወይ ዳ ተኾንካ ኢኻ ባምያ ማለት ቅድሚ ሕጂ ኣነ ከምዚ ኣዋልድ ንገጽ ገለ ክጥቀማሉ እየ ዝፈልጥ። ባምያ ዋ። ከምኡ ፈልጥ። ባምያ እንታይ ናይ ባምያ ዳ ንገጽ? እዋ፣ ንገጽ ኣይጥቀማሉ። ንሓን ከምኡ ፈልጥ ኣነ። ኣነ ከምኡ ፈልጥ፣ ወለ። ልምጥምጥ ስለ ድብል ይመስል። ከልምጥ እዚ። ከም ፈልጣ ኣነ ከምኡ ፈልጥ። ደሓን ትፈልጥ እዩ። ንካታዕ ዶ? ነና ንካታዕ። ትፈልጥ ኢኻ ተወዲኣ? ኣነ ከምኡ ፈልጥ። እወ፣ ሓቅኻ ኢኻ። ብትኽክል ሓቅኻ ኢኻ። እፍ። ነዚ ኩሉ ተሃዋኽሮ። እሱ እንዲ ጸኒዑ ባት ዶ? ለንስምስም ሓሲባ ከይኮን ባምያ ድበሎ። ካሮት መሲልና። ዝኸበርኩም ተኸታተልትና፣ ከም ዝትሪእዎ ዘለኹም ቀዳማይ ውድድርና ፊሊ ብዘዘራ ዕጫ ባምያ እያ በጺሓቶ ደላ። ባምያ ከመይ እያ ክትብላዕ መቸስ ሕጂ ክንሪኣ ኢና። ዓዲ ግዲ ከተርሕቕ ኮይና ከመይ ገይሩ እዩ ዝዛረበላ ዘሎ ፊሊ። ኣሬ ሓወይ ከምፃ እዩ። ክሳብ ድምለሱ ግን ድሕሪ ዝሓፃር መሰጋገሪት ምሳና። ኣሜን። ይገርመኒ እዩ። ኣብ ኩሉ ውድድራት ነናቱ ኣለዎ። ኣብ ገለ ውድድራት ክትርኢ ብምቁር ይጅምር፣ ኣብ ገሊኡ ከዓ ብኸቢድ ይጅምር። ብኸቢድ። እዛ ውድድር እዚኣ በቲ ዝኸበደ ባምያ ጀሚራትሎም ዘላ። ካብ ናይ ቅድሚ ሕጂ ውድድር ፍሉይ ዝገብራ እንተ ደኣ ሃልዩ፣ ቅድሚ ሕጂ ባምያ ዳርጋ ከም ዘለዎ እዩ ዝመጽእ ነይሩ። ሕጂ ግን ተጣሒና መጽያ ምህላዋ ሓደ ጽቡቕ ነገር እዩ። ቀሊላ ኣላ ኣብቲ ውድድር። 40 ነጥቢ እዩ ዘለዋ እዛ ውድድር እዚኣ። 1 ደቂቕን 30 ሰከንድን ጠቕላላ ግዜ ተዋሂብና ኣሎ። ኣብዚ ውድድር እዚ እንድሕር ዛዚምኩማ ጽቡቕ፣ እንተ ደኣ ዘይተዛዚማ ኸኣ እቲ ዝወሓደ ዘትረፈ ይዕወት ማለት እዩ። ስለዚ ጽቡቕ ዕድል። ኣጆኹም። ኣጆኻ ፊሊ ሓወይ። ኣጆኻ ኣንበስካ። ጽቡቕ ዕድል ንኽልቴኹም። ስለዚ ኣጆኹም፣ 1 ደቂቕን 30 ሰከንድን ብማንካ እያ እዛ ውድድር። ሓባታ? ሓደ፣ ፊሊ ጸሚሙ ክልተ፣ ሰለስተ። ካብ ናብ ፈጺሞም ዝሳነፉ ተወዳደርቲ ይኮኑን። ዋው። ኣንበስ ወዲእዋ ኣሎ። ኣንበስ ዛዚምዋ ኣሎ ነዛ ውድድር። ኣንበስ ተዓዊቱ ብዛ ውድድር። ዋይ ፎርማሴነ፣ ዋይ ፎርማሴነ። እንታይ ክብል ጸኒሑ ኣብቲ ደገ ኮይኑ፣ ደሓን ኣነ ጸወታ ጥራይ እዩ ዘድልየኒ፣ ወላ ሓንቲ ዘረባ የድልየንን እዩ ክብለኒ። ኣነ ኸዓ ደድልየኒ ሕቶ እዩ እምበር ብልዒ ይድልየኒ። ብኸመይ እየ ዝስዕሮ? ኣጆኻ፣ ኣጆኻ፣ ኣጆኻ። ጽቡቕ። ኣንበሳ። Thank you። ከመይ ጸኒሓ ውድድር? ውድድር ብጣዕሚ ኣነ ካልእ ተጸብየ ነይረ። ርኢኻ ሓርማዝ እዩ ዝመስል። ናይ ከምኡ ኣይኮነን። ፊሊ ሓወይ ከ? መቸም ደሓን እዩ። ዝገርመኪ ነገር ሲ ኣብዚ ኣብ ደገ ብሓንሳብ ውዒልና ሲ ኣንበስ ሕጂ ኣብ ስትረስ እዩ ዘሎ። ናቱ ሰለስተ ሚእቲ ጠፊኤን ኣለዋ። ስዑ ኢለ ይጸብእ። ዋ። 300 ጠፊኤን ኣለዋ። ዕጫ ኣሲሩ ከምፀን እዩ ተሰለስተ ሚእቲ። ብዕጫ ጌርካ ምፃእ ኣንበሳ ሓወይ፣ ኣዕጉሰኒ። ሕጂ ኣእምሮ ተመንዲሉ ኢለ ኣነ ክወፅእ ሓሲበ ግን ደሓን። ኣብ ብልዒ ይቅድመኒ እንዴ ደሓን። ካልእ ዶ ሃበኒ። ኣጆ። ኣነስ ኣይቅድመኒ። ጽቡቕ፣ ጽቡቕ። ስለዚ እዛ ቀዳመይቲ ውድድር ራኪተይ ቤላ ተዛዚማትና ኣላ። ኣነ ተጸበኽዎን ኣንበስ። ዋ። ኣነ ኢለኩ እኮ ኣብቲ ፎርማሴነ ፊሊ ውዕይቲ ጋንታ ሒዙ እዩ መጺኡ። ኣንበስካ ሕድእቲ ጋንታ ግን ሓያል ፎርማሴነ ዘለዋ። ብልክዕ ትወቅዕ። ለልክዑ እያ። ብዙሑል መንፈስ ትወቅዕ እዛ ናይ ጽቡቕ። ኣንበስካ። 40 ነጥቢ ኣለዎ ኣንበስ። ፊሊ ሓወይ 20 ነጥቢ ኣለካ። እኹል፣ እኹል። እቲ ጋፕ ገፊሕ እዩ ዘሎ። ደሓን እኹል። ብሕጂ ሰለስተ ውድድራት ኣብዚኣ ተሪፈናኹም ኣለዋ። ኣራይ። እተን ዝተረፋ ክልተ ካብተን ዘይተርፋ ውድድራት እየን። ኣራይ። ኣራይ፣ ጽቡቕ። እሞ እስከ ዕድል ናይ ኣንበስ ከኣ ክንዕዘቦ እስከ። እስከ ኣንበስ ሓወይ ንመድረኽ ክወስደካ። ጉዕ ክወፅእ። ጉዕ ክወፅእ። ኣራይ። ጽቡቕ። ፊሊ ሓወይ በቲኣ ክትከውን ኢኻ መታን ክትዕዘቦ እቲ ዕጫ። ኣራይ። ጉዕ ክወፅእ እዩ። ጉዕ ክወፅእ እዩ እንታይ? እረይ፣ እረይ። እንታይ ከይትበጽሕ ደኣ እቲ ኣምላኽ ትብላ ኣለኻ? ሕማቕ ነገር። ጽቡቕ፣ ኣንበሳ ሓወይ። ጽቡቕ ዕድል ንዓኻ። እዚኣ እንዳ እዋ፣ እዋ። ቀስ በል። እስከ ፈኺሳ። ሶሪ፣ ኣንበሳ ሓወይ። እዋ፣ ሓይሊ ግበረላ። እዋ፣ ሓይሊ ግበረላ። በቃ። ጽቡቕ። ዕጫ ናይ ኣንበስ ናበይ ገጻ? ጽቡቕ ዕድል። ዕጫ ናይ ኣንበስ ከ? ፊሊ፣ ፊሊ በ፣ ምንጥቃዕ ገዲፉ ራሊ። ፊሊ፣ ፊሊ፣ እዝግዮ። እውይ! ባናና። ክንደይ ኪሎ? 300 ከሪእኻ? 4 ኪሎ። ወይ 300 ብስክላ። Thank you። ንዓዚ። ጽቡቕ። ናይ ብሓቂ። 300። እዋይ፣ እዋይ፣ 300። 300 እምበስ ሓወይ። ኣዝሂርና ክንመልስ ኢና። ሞባይል ከውፅእ። ሞባይል ከውፅእ። ተዘናጋዕኩ። ተዘናጋዕኩ ዓንተ ወይ። ደሓን ከተምፅኣ ኢኻ፣ ራያ ስፖንዳ ሃሪማ ኣላ ናይ 300። ሕጂ በናና ከ ክንደይ? 4 ኪሎ እያ ባናና ደላ። እንታይ ብ4 ኪሎ? ቅድሚ ሕጂ ዝነበረ ኣብ ክልቲኹም፣ ኣብ ክልቲኹም። ኣብ ከክልተ ኪሎ። ኣብ ክልቲኹም፣ ከክልተ ኪሎ። ከክልተ ኪሎኹም ማለት እዩ። እቲ ባናና ከዓ ደቂቕ ክኸውን፣ ብዙሕ ክኸውን ይኽእል፣ ውሑድ ክኸውን ይኽእል ማለት ደቂቕ ምሽ ብዙሕ እዩ ማለት እዩ። ዋላ ክንዳ ክኸውን፣ ጸገም የለን። ተባልዖ ፊላ ሓወይ። ባምያ እኮ በሊዕካ። ዳኒ፣ ራሄል ጥቃይ ስለ ዘላ እኮ ኢኻ ሕጂ ተተሳዒርካስ ናብ ራሄል ትልምዎ እሱ እዩ፣ እሱ እዩ። ርኢኻ በል። ወገን ዝኸበርኩም ተኸታተልትና፣ ካልኣይቲ ውድድር ኣንበስ ብዘዘራ ባናና እያ ዕጫ በፂሓቶም ዘላ። ባናና ድማ ከክልተ ኪሎ ባናና ከነብልዖም ኢና። ውሒዱ ግን ኣፍሪሕኒ። ጸኒሕናዮም። ኣሮን ሓወይ፣ ከይዱ። ከመይ ተዓዚብኩም? እስከ ከክልተ ኪሎ ምስ በልና እታ ናትኩም ዝነበረት ናይ ብሓቂ ውሽጣዊት ስምዒት ግለጹልና፣ ፊል ሓወይ። ኣነ ምተፈርፋዕኹ። ባናና? እንታይ ደኣ? ሕጂ እንታይ ድዩ እሱ ከብዱ ኣሚነ ኣትዩ። ኣነ ኖርማል እየ ኣትየ ማለት እዩ። እወ፣ ሸጥ መዓንጣ። ሸጥ መዓንጣ እየ ኣትየ። እወ። ሕጂ ኣነ ካልእ እየ ተጸብየ ነይረ። እወ። ሕጂ ከብዲ ትእመን። መዓንጣ እመን። እስከ እዚኣ ትስመም፣ እዚኣ ሓያል እያ እንደ። ሰለስተ ባናና እዮም ኣብዛ ውድድር ከካይዱ ራሄለ፣ 15 ነጥቢ ከኣ ኣለዋ። ኣላታ። እዛ ንሓንቲ ባናና ብሕሳብ 5 ነጥቢ ማለት እዩ። ተታሒዙ ኣሎ። ጽቡቕ ዕድል ንክልቴኹም። ስለዚ ኩሉ ግዜ እዛ ባናና እዚኣ ክትዛዘም ኣለዋ። ማዕረ እንድሕር ዛዚምኩን እተን ዝተረፋ ተረፍ እየን ክረኣያ። ስለዚ ብጽፈት ክንምገበን ኣለና። ብግዜ ዘይኮነት ከኣ ምዝዛም እያ። በሊዕካ መን ቀዲሙ ዛዘመ። ልክዕ ቀሪብካ ምስ ወዳእካ ኩሉ ኣብ ኣፍና ዘሎስ ክወሓጥ ክኽእል ኣለዎ። ኣቲና። ኦኬ። ብረት እያ። ድልዋት ኢኹም? ድልዋት ኢና። ንበገስ። ንበገስ። ሕራይ። ኣነ ክፍትኖ እምበር ኣይክእሎን እየ። እንታይ ማለት እዩ ሕጂ? ማርካቶ ሰርሕ ነይሩ እዩ። ኣብ ግምት ክነእትዋ? ማርካቶ ሰርሕ ነይሩ እዩ። ተመክሮ ናይ በናና ኣሎ። ቀዳማይ 15 ነጥቢ እዩ ዝሕዝ፣ ካልኣይ ከዓ 7.5 ነጥቢ ኣለዎ። ኣብ ነፍሲ ወከፍ ውድድር ፍርቂ ፍርቂ እዩ ዝውሰድ። ያ። ኣጆኹም። ተዳለዉ፣ ራሄለ ክተብግሰና እያ። ሕራይ፣ ተዳለዉ። ሰለስተ፣ ክልተ፣ ሓደ። ጀሚራ ኣላ ውድድር ናይ በናና። ኣጆኹም። ዋ፣ ነናቶም ሜላን ነናቶም ቅዲ። ዎ፣ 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 ዎ። ጸገም የብላን፣ ከልዕለልካ እየ ባዕለይ። ኣቤት። ኣለኹ። ክንቋሰ ኢና። ደሓን። ክደፍቕ ኣይተሳቒ። ኣጆኹም፣ ኣጆኹም፣ ኣጆኹም። ኣጆኹም። ማዕረ እዮም ነዛ ውድድር እዚኣ ዳርጋ ዝኸድዋ ዘለዉ። ወዲአ ኣለኹ ዝበለ እዩ ድማ። እወ። ኣፍ ወዲኡ፣ ወዲኡ። ኣንፊላ። ኣፍ ወዲኡ ኣጽሪዩ ዝበለ። ናይ መወዳእታ። ኣሎ። ብለይ። ሓወይ። ከመይ ክመጽእ? ዋ፣ ዋ፣ እዛ ወዲ። ኣታ ሃይለ እስካቶ። ዋ፣ ዋ፣ ዋ። ጋሽ ባርካ ይዓቢ። ጋሽ ባርካ ይዓቢ። ጋሽ ዋ፣ ማርካቶ ሰርሕ ነይሩ ባይልና መስ። ሽክም ድርቢ እሱ። እሱ ሽክም ድርቢ። ዝበሰለ በናና ምፍታን ከዓ ኮና። በሲልና ዘለስ ትፍትን እያ። እሱ ሽክም ድርቢ። ኣብ መዝሓወይ ግን ማዕረ ኢኹም ጸኒሕኩም። ዋ። ፊሊ ኣብ ምቕራፍ ዝያዳ ከይዱ ቀልጢፉ ዛዚሙ፣ ግን ብብዝሒ ኣብ ኣፉ ሒዙ ጸኒሑ። ኣንበስካ ናቱ ሜላ ተጠቂሙ ቀስ እንዳበለ እዩ ዝበልዐ ነይሩ፣ ግን፣ ጽቡቕ ኣርኪብካዮ ነይርካ። ናይ ኣፍ ጉዳይ፣ ናይ ኣፍ ጉዳይ፣ ናይ ኣፍ ጉዳይ። ሕጂ እቲ ከምቲ ናይ ኣፍ ዝበሎ ጉዳይ፣ ያ፣ ያ፣ ናይ ኣፍ ጉዳይ። ጽቡቕ። 15 ነጥቢ፣ 7 ንፈረቓ። ማይ ጌርካ እኮ ኣፉ ገዛ ክራይ። እንታይ ነው ድሓን? ንዓ ተኻረ። ንዓ ተኻረ። ንዓ ተኻረ። እንታይ ብጽቡቕ ነገር ናይ ኣንበስ ከምዚ ኣብ ትርኢት ስለ ዘለና ሕጂ ይሓፍር እዩ እምበር ኣብቲ ኣንበሳ ምሉእ እዩ ዝበልዕ። ኣንበስ ከም ባህሪ ብዙሕ ተዛራባይ ኣይኮነን እየ ዝፈልጦ። እወ፣ ኣነ፣ ከምዚ ብዙሕ ክዛረብ ኣይትጸበየኒ። ኣነ ተፈጥሮይሲ ብዙሕ ኣይዛረብን እየ። ኣብ ዘረባስ ብዙሕ ኣይኮንኩን። ጸገም የለን፣ ጸገም የለን። ተግባር። ኣብ ተግባር እየ ዝኸይድ። ዝገርመካ ግን ብዙሕ ግን ኣፍቃሪ እዩ። ብዙሕ ኣፍቃሪ። ብዙሕ ኣፍቃሪ። ኣነ ግደፍ፣ ንዕርክነትኩም ትምልከት ሕቶ ኣላትና ድሕሪ እዚኣ ሕጂ ብዙሕ ኣፍቃሪ። ክንመጽእ ኢና። ጽቡቕ። ሕራይ። ኣጸቢቑ እዩ ዝፈልጦ ዝመስል ዘሎ። ኖ፣ ኖ፣ ጽቡቕ ገይሮም እዮም ዝፈልጡ። ዕብየኒ እንድዩ። ዋ፣ ኣውጥ ዕብየኒ እንድዩ። እግሪ እግሩ እንዳኸድካ። ዕብየኒ፣ ስነ ስርዓት ዕብየኒ። ወይ ሓይጣት ፊሊ። ሓይጣት ኣላትካ። ምንኣስ ክፈቱ መዓት እዩ። ምንኣስ ክፈቱ መዓት ምንኣስ። ይሻለካ። ክንእስ። ኣዎ፣ ክንእሽ ማራ ይፈቱ። ብቑመተይ ድዮ ብዕድመይ? ዋላ ብዕድመ ክትፈቱ መዓት እዩ። ጽቡቕ። ሕራይ፣ ፍቱዋት ተኸታተልቲ ህድሞና ነባሪት ምቁር ውድድር ከም ዝትከታተልዎ ዘለኹም፣ ኣብ ምቁር ውድድር ንርከብ ኣለና። እዚ ሰንበት እዚ፣ ኣዝዩ ባህ ዝብል ሰንበት ክኾነልኩም ንኹልኹም እናተመነና፣ ደጊምና ድሕሪ እዚ ሓጻር መሰጋገሪ ክንምለስ ኢና። ሕጂ ናብ ዕላል ኢና ክንሰግር። ድሮ ክልተ ውድድር ኣካይድና ኣለና። ምክታልኩም ኣይፈለየና፣ ምሳና ጽንሑ። ዝኸበርኩም ተኸታተልትና፣ ደጊምና ተመሊስናኩም ኣለና። ካልኣይቲ ውድድር ድሮ ተወዲኣ ኣላ። ብዓወት ፊልሙን እያ ተወዲኣ። ያኔ፣ ኣጣሕፍካና እዩ። 15 ነጥቢ ኮነ። ኣታ ኣንበሳ ሓወይ፣ እዝግሄር መሓርካ እምበር፣ ስእልካዮ። 15 ኣነ ምስ ቀይረኒ ኢለ ነይረ እኳ። ሓርማዝ። ምስ ሓርማዝ ሰብ ምስ ረኣኻዮ፣ ዲብዛ ስቱድዮ ምስ መጻኻ ምስ ረኣኻዮ። እዋ። ጽቡቕ። እሞ እንታይ ክትገብር? ዕድልካ እዋ፣ ሂቡካ። ዕድለይ እንድዩ። ዝኸበርኩም ኣነስ ምስ ተኸታተልትና። ኩርምቲ ዘይብሉ እየ ክተጋጥሙኒ ሓሲበ ነይረ፣ ግን 77 ኩርምቲ ዘሎ ሒዝኩም መጺኹም። ናብ ዕላልና ኢና ክነብል፣ ኣሬ ሓወይ፣ እስኪ ሕቶታት ኣለካ መስለኒ። ጽቡቕ። ብሓፈሻ ምስቲ ጥበባዊ ስራሓት ናቶም ትድህስስ ስራሕ እያ ክትህልወኒ። ብፍላይ ድማ ንክልቲኦም ዘራኸበት ስራሕሲ ኣየነይቲ ትኸውን ኢለ እየ ዝሓስብ ኩሉ ግዜ። ናይ መጀመርያ ርክብኩም ብስራሕ ኣበይ ነይራ ፊንዳ ሓወይ? ኣየነይቲ ስራሕ እያ? ኣብ ከመይ ኩነታት ኢኹም ተራኺብኩም? እስኪ ክትጠቕሰለይ። እዋ፣ ከይጋገ፣ ምናልባት ወለባይ ዶ ትኸውን? የስ፣ እዋ። ወለባይ። ወለባይ ኢና ተራኺብና። ወለባይ ከ፣ ስሌማን ዑመር ዳይሬክተር ነይርዋ። በዛ ዓዲ ከይድና ኢና ሰሪሕና፣ ዓዲ ገብራይ፣ ዓዲ ገብሩ መስለኒ። ባህላዊት ስራሕ እያ። ምናልባት ንዝክሮ ተኮይና ስሌማን ዑመር ከምዚ ሕሙም ኮይኑ፣ ጸጋይ ኮይኑ እዩ ሰሪሑ። መብዛሕትኡ ሽዑ ኣንበስ እቲ ፕሮፎርማ ናይ ደገ እንዲ ነይሩ። እዋ። ሕጂ እኳ ምሳና ኮይኑ እዩ። ምሳና ኮይኑ እዩ። ምሳና ኮይኑ እዩ ሕጂ። ናይ ባቃ፣ ናይ ደገ ኢኻ ትመስል፣ ምስ ሸክስያ ገለ። ምሳና ኮይኑ እዩ። ይድዮ፣ በቲ ትእትዎ። ሽዑ ናይ ደገ ኮይና ትስምዐና ነይራ ገለ በለ። እቲና። ሰሪሓታ ናይ ደገ ኮይና። እስኪ ከመይ ትገልጾ ነንበሳ ኣብታ ስራሕ? ከመይ ከም እዋ፣ ሕጂ እኳ ኣነ ናይ ደገ እኒ ዘለኹ። ሽዑ ከምኡ መስለና ነይሩ፣ ከምዚ ምስ ጭሕሚ ነበረታን። ጽቡቕ ነይሩ እምበስ ሽዑ። ዕድመኻ ኣሎ። ንእሽተይ ነይሩ ሽዑ። ኣይተመርዕዎን ነይሩ መስለኒ ሽዑ። ንእሽተይ ነይሩ ብዝኾነ። ሕጂ ዋ፣ ከምዚ ሱዳን ኣሎ፣ መን እዩ ምጺካ፣ መን እዩ ረሲዐ ኣለኹ። ማሕሙድ ድዩ ገለ እዩ። ዋታ፣ እዚ ወዲ ካበይ ኢኻ ኣምጺእካዮ ክጽብቕ? ሓንፈዝ ድዩ? ዋ፣ ዓረብ ድዩ? ገለ ምሻ ኣሎ፣ ዋጃ በለካ። ተራእና ኸዓ ትግርኛ ዛረብ። ዋ፣ እዛ ወዲ እታ ተዋሳእ። ሽዑ መዓት ክሊፕ እዩ ሰሪሑ ሽዑ። ትግርዎ ትኾንኩም። ከይዱ፣ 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 መዓት ክሊባት ሰሪሑ። ዋ፣ እንታ ቀዲሙና እምበር ኢልና ሽዑ ኣነ እንታይ ጀሚረ ከምዚ ያፌት እኮ ሕጂ ኣሎ። ሜክኣፕ ኣብ ገዛና ጀሚርና፣ ጻዕዳ ሽጉርቲ ጌርና ገለ። ከይዳ ኣብ መንገዲ። ድፊት ናይ እንደዚ። በዛ ኣጋጣሚ፣ ሽዑ እምበስ ከምዚ ሕጂ ኮነ ነይሩ፣ ገርሂ ነይሩ ሽዑ። ሕጂ እናተንኮለ መጽእ ኣሎ። ወላ ኣባ ሕሳብ ኣይከፍለልካን እዩ ሕጂ። ተንኮል ስልሓን፣ ሎማዓንቲ ዝወዓልኩ ኣብ ዓለም ዝፈልጣ ተንኮል ስልሓን። ሕጂ ሕሳብ ኣይከፍልን እዩ። ቀደም ስእሊ ንኸፍል ነይሩ። እክብ ኢልካ ጸኒሕካ ስእሊ ይኸፍል ኢልካ ትኸይድ። ተዋሰእቲ ተለዉ ስእሊ ንኸፍል ኢልካ ትኸይድ። ሕጂ እናጎድሐ፣ እናለበመ፣ እንዳዓበየ ይመጽእ ኣሎ። ናይ ደገ ነይሩ፣ ናይ ውሽጢ ኣቲና፣ ኣቲና፣ ኣቲና። ሕጂ ዲና ኢና ኢሉ። ዲና ኣቲና። ኢላ ኣርያ። ስለዚ እው ኢለ ኢና፣ ወለባይ ድሕሪ ሸናሒት ሰሪሕና። እዋ። ሽዑ ከማን ናይ ደገ ይመስለኒ፣ ሸናሒት ሓቀይ። ሸናሒት ማለት ፍረ ሰላም ዘለዋ ገለ መለ እዩ። ከምኡ ከምኡ እንዳበልና ኣብ ሌልና ሽዑ ናይ ደገ ጥራይ ኮይኑ፣ ኣነ ሽዑ ገጅፍ ጀሚረ ገለ መለ እንዳበላዕኹ እንዳበላዕኹ። እዋ። ጻዕዳ ሽጉርቲ ከዓ እናተለኸኻ ናይ ደገ ክትከውን። መጺና ሽዑ። እንዳ ይብላ ኣሎ። ብሳይንስ ተቐይራ። ብሳይንስ። ማይራል ንገስ ጻዕዳ ሽጉርቲ ካበይ ትምጽዎ ምቕያሕ? የለን፣ የለን። ለና ለፊሊ። ናቱ እናኽልተ ኣፉ ኺድ። እናኽልተ ኣፉ ኺዱ። ኪዱ እናኽልተ ኣፉ። እስኪ ምስ ስራሕኩም ዝተኣሳሰር ከኣ ፊሊ ሓወይ፣ ኣብኣ ከለኹ ኣልግብ ከብላ። ብፍሉይ ትዝክሮ ተዘክሮታት ናይ ስራሕ ፍሉይ ኣጋጣሚታት እስኪ ምስ ኩሉ ከም ደራሲ፣ ዳይሬክተር፣ ተዋሳኢ ኮንካ ብሓፈሻ ካብ ዘጋጥሙኻ ፍሉይ ኣጋጣሚታት እስኪ ክትዕለና። ብዙሕ ኣጋጣሚታት እዮም ዘለዉ። ሓደ ግዜ እዚ ወረጃ ማዕዶ እናሰራሕና፣ ሽዑ ነብሰይ፣ እዚ ባ ሰበይተይ ነብሰ ጾር እያ ነይራ። ከምዚ ኣነ ጠነስኩም ዝስምዐኒ ዘሎ። ከብደይ ተገጂፈዎ፣ ከብደይ ተገጂፈዎ። ሕጂ፣ በዚ ኣጋጣሚ ስዉእ ዘርእዝጊ ተስፋይ ኣመሓዳሪ ነይሩ ሽዑ ናይ ከረን፣ ከረን ሆቴል ይሂብና። ነታ ስራሕ። ነታ ስራሕ 15 መዓልቲ ከረን ሆቴል ተዋሰቲ ሰሎሞን ገለቱ፣ ፌቨን ሳህለ፣ ገለ ብዙሓት፣ ብዙሓት ኣውሎ፣ ገለ ብዙሓት ተዋሰእቲ ኢና ከይድና። ተመሓዳሪ ሽዑ ብፍቓዱ 15 መዓልቲ ብጥራይ እዩ። ከረን ሆቴል ርእዮ። ከረን ሆቴል ማለት ናይ ባጽዕ እዚ እንታይ ንብላ እቲ ሆቴል፣ ዳህላክ ሆቴል ማለት። እዎ። ከምኡ ንሕሰቦ። ወይ ከዓ ንያላ ሆቴል እዩ። ሽዑ እናተቐመጥና ተስካላ ነብሰ ጾር እያ ሰበይተይ። ምግብና ክሰርሐለይ ወሲደ እያ። ክሕገዝ ኢለ እየ። እንታይ ደኣ እሞ ክገብር? ጓል ሓትነይ ከዓ ሕጂ ወሲዳ ሽዑ ጀርመን ኣላ ሕጂ። ገለ ምሻሎ ሕጂ እረኣየካ። ሕጂ በኹሪ ጓለይ ጓል 10 ገለ ዓመት ኮይና ኣላ። ጓል ከረን እየ ድብላ ጓለይ። ጓል ከረን? ኣውያ፣ ምሻ በቲ ስካላ እያ ተወሊዳ። ምክንያቱ ከምዚ ደፊእዋ እቲ ስካላ። ኦፕሬሽን ኣይሸገረትን ሰበይተይ። ዒሕ ኣይበለት፣ ሚሕ ኣይበለት። ስካላ፣ እቲ ናይ ከረን ስካላ። ምክንያቱ ሊፍት የለን። ዲብ ንጎ ትወርድ ቀትሪ። እሞ ኸዓ ምግብና እሞ ኸዓ ንዞም ተዋሰእቲ። ሕጂ እታ በኸሪ ጓለይ በዚ ኣጋጣሚ ዳልያ ፊልሞን ትበሃል። ጓል ከረን እያ። ኣብቲ ስካላ እያ ተወሊዳ። ትወርድ ክዲብ ገለ። ሕጂ እዚ ኣጋጣሚ ዝክሮ። ምክንያቱ እዚ ፊልም እዚ ሰበይትኻ፣ ነብስኻ፣ ደቅኻ፣ እስኻ ዋጋ ክፍለካ እዩ። ዋጋ ምስ ትቦ ኸዓ ከምዚ ኣብ መጽሓፍ ቅዱስ ሲ ዝዘራእኻዮ ኢኻ ትዓጽድ ድብል ኣሎ፣ ከምኡ ቃል ድብል። ዝዘራእኻዮ ኢኻ ትዓጽድ። ኣነ ኸዓ ዝዘራእኽዋ ምናልባት ከምቲ ዝግበአኒ ይስራሕኹን። ግን ከም ሰብ እንታይ ይፈቱ ኣነ ከም ፊልሞን፣ ከምዚ ዞባታት እየ ዝፈቱ። ከረን፣ ደቀምሓረ፣ ገለ፣ ገለ፣ ገለ ፈቲነ እየ። ካብ ምንታይ ረቢሕካ ተልካን እቲ ህዝቢ ኤክስፖ ክትከይድ ሓደ ምሳኻ ዝሰኣል። ሕጂ እንታይ ማለት እየ? እቲ ዋጋ እዩ እዚ። እቲ ዝሰራሕካዮ እስኻ ፍረ ኣለዎ። እወ፣ እቲ ክብሪ ዝህበካ። ፍረ ኣለዎ። ምክንያቱ ኣብቲ እዋን እቲ ሽዑ ክሕሱ ምእንታን ንሓንቲ ፊልሚ ኣለዉ ብዙሕዋት 225,000 ትሽየጥ ነይሩ። ንኤሮፓ ጥራይ እዚ። ብጣዕሚ። ንእስራኤል 60,000። ብሩክ ንባዕሉ 70,000። ደልዩ ከማን ኣይረኽበካን እዩ። ሎሚ ኸዓ ብ3 ቅርሺ ንሽየጥ ኣለና። ጽቡቕ፣ ሕራይ ፊሊ ሓወይ፣ እስከ ወስኸና። ተዘክሮታት ብዙሕ ዘለካ ኢኻ፣ ግድን ኢኻ ክህልወካ። ደራስን ዳይሬክተር እንድሕር ኮይኑስ ኣብ ብዙሕ ስራሕ ዝወፈረ ከም ምዃኑ መጠን፣ እስከ ወስኸና። ኣብ ህይወተይ ኣነ ሓንቲ ተጉየኒ፣ ቸክ ትብል ፊልም ሰሪሕና ባጽዕ። ባጽዕ ጀሚራ፣ ባጽዕ ትውዳእ እዩ። ሓደ ሰብ መዊልኒ፣ ፍሳያ ወርቅነህ ንኣብነት ካብ ደቡብ ኣፍሪቃ ማጓጌረ ብእንግሊሽ ይዛረብ። ፍርቱና ንጉሰ ዝነበረትሉ እዋን እዩ እዚ። ንዝክራ ኢና ፍርቱና ንጉሰ። ሕጂ እሳ ብዘይ ምዝርግሓ ቁሩብ ኣጉሂየኒ። ምክንያቱ ባጽዕ ጀሚራ ባጺዓ ትውዳእ ብጣዕሚ እያ ከምዚ ንዓይ ከምዚ ክተውጸኒ ኢለ ሓስብ ነይረ። ኣይተዘርግሐትን፣ ቁሩብ ኣብዚታት ስምዐኒ። ቸክ ትብል ፊልም እያ። እሳ ሊሎ ኮይና እያ ትሰርሕ። ፍርቱና ንጉሰ፣ ቅሳነት ወልዳይ። ጠቕላላ ኣይተዘርግሐትን፣ ኣብ ተኸታተልቲ ኣይበጽሐትን። እዋ። ግዜ ሃባ፣ ካልኣይ ግዜ ተሰሪሓ ኸዓ፣ ኢንሻኣላህ። እቲ ድርሰትን እቲ ብቕዓትን ምሳኻ ስለ ዘሎ ፊሊ ሓወይ። ኢንሻኣላህ። ኣጆኻ። እዋ፣ ኢንሻኣላህ። ጽቡቕ። ሕራይ። የቐንየልና ፊሊ ሓወይ፣ ክብረት ሃበለይ፣ ራሄለይ ናባኺ ክኸድ። ሕራይ፣ ኣንበስ ሓወይ፣ እስኪ ኣብ ግዜ ብዙሕ ስራሓት ኢኻ ኣፍሪኻ፣ እስኻ ንህዝቢ ደስ ዝብል ስራሓት ኢኻ ኣፍሪኻ። ትበዝሕ ግዜ ብሓደ ፍሉይ ካራክተር ኢና ንርእየካ ኔርና። ደስ ዝብል ካራክተር እውን ኢና ንርእየካ ኔርና ንዓኻ። እስኪ ኣብ ግዜ ስራሕ ዘጋጠመካ ትዝክሮ፣ ብፍሉይ ትዝክሮ ተዘክሮ እንታይ ኣሎ? ኣነ መጀመርታ እዚ ዳያሪ ትብል ሰሪሐ ምሽ ኢለኩም። ድሕሪ ዳያሪ እምነት ሰሪሐ። እምነት ምስ ማለት ምስ ራጃ፣ ምስ መረብ፣ መረብ እስጢፋኖስ መጀመርታ ሰሪሐ። ሕጂ ሰብ ከምዚ ዓይኑ ክተኽለልካ ከሎስ ብጣዕሚ ኢኻ ክስታይ ትኸውን። ሕጂ መረብ ከምዚኣ ኢላ ጥምተካ። እወ። እወ። ክሰርሕ ከላ። እወ፣ ማራ ክሰርሕ ከላ ኣብዚኣ ኢላ ጥምተካ። ሕጂ ኣነ ካብ መጀመርታ እዩ ነይሩ። እወ፣ እንታይ ኮይና እዛ ጓል እዚኣ ጥምተኒ ወደ ገለ ኢልካ ከምዚ። ኣብ መንጎ ስእሊ። ኣብ መንጎ ስእሊ፣ እወ። እሞ እንታይ፣ ምሽ ኣለካ ሰብ ከምዚኣ ገይራ ኣብ ሲዚ ተርእየካ ኮይኑ ክስታይ ክትኸውን። እወ፣ ይኸብድ። ከም ተመኩሮ ስለ ዘይብልካ። እወ፣ እወ፣ እሞ ኸዓ ሓድሽ ኢኻ ነይርካ። ሓድሽ፣ እወ፣ ሓድሽ ኢኻ ነይረ። እወ። ሽዑ ክዳና ክትገይር ምሳት፣ እንታይ ዓይነይ ከምዚ ጌርኪ ትጥምትኒ ገለ ኢለ። ዋ፣ ኣንበስ ኢላትኒ። ሰብ ፊልም ክትሰርሕ ከለኻ ትኺልካ ዓይኑ ክትጥምቶ ኣለካ። ንስኻ ዓይንኻ ጠማምታ ኣለካ፣ እቲ ሙድ ክትኣትው እወ፣ ስምዒታት። ስምዒታት ክትኣትው ኢላትኒ። ደሓር ግን ርዳእካ፣ ብዙሕ ፊልም ዝሰራሕኻ ግን ሽዑ ሓቂ እያ፣ እቲ መረብ ትብለኒ ነበርካ፣ ምስ ተመክሮ እንዳኸድካ ከኣ ክስታይ ትብል። ስጋ ሕጂ እያ ዝዝክራ ከማን፣ ሕጂ መረብ እስጢፋኖስ ስጋ ሕጂ እያ ዝዝክራ ማለት እዩ። በዚ ኣጋጣሚ እንታይ ኮይና ጥምተኒ ደላ፣ ፊላ ሓወይ? ተኾንኪ ክትጥምትኒ ዛጊት ልዕሊ 60 ናይ ፊልም ነገር ስኹም እዩ። ፊት ንፊት እንድሕር ተጠማሚትካ ኢኻ ትናበብ ገለ ኢላትኒ። ስምዒትካ መጽእ ገለ ኢላትኒ። እሳ ይርስዓኒ ማለት እዩ። ልዕሊ 60 ዝኸውን ስርሓት ከም ዝሰርሐ ፊሊ ሓወይ፣ ኣንበስ ሓወይ ዓንተወይ ይጠቕሰለይ ነይሩ። እዚ ብቐረባ ዝዝክሮ ጥራሕ ማለት እዩ። ቀሊል ስራሕ ኣይኮነን። ስለዚ ኣብ ቀጻሊ ከምቲ ዓንተወይ ተጠቕሰ ብዙሕ ስርሓት ሰሪሕካ ኣለኻ። ካብዚ ብዝበልጽ ከኣ ከም ትመጽኣና ርግጸኛታት ኢና። ኣጆኻ። ኦኬ። ኣንበሰይ፣ ጽቡቕ ዕድል። ጽቡቕ ዕድል ኢና ንምነየልካ ኣብ ቀጻሊ ስራሕካ። ኣሪታ፣ እሞ ናብ ሳልሰይቲ ውድድርና ክንከይድ። እዋ፣ ፊሊ ትርእየ እንዲኺ ዘለኺ፣ ነዘን 12.5 ተሪፈን ዘለዋ ነጥቢ እንተዘይመለስክወን እብል ኣሎ። ኣንበስ ከኣ ኣለኹ፣ ኣለኹ እዩ ድብል ኣሎ። ኖ፣ ኖ፣ ክስታይ እኳ ኣይኮነን፣ ናይ ዝቐደምካ ኣይኮነን። እዋ። እቲ ሓይሉ እኳ ብድሕሪት እዩ ዘሎ። ማለትሲ፣ ቢንያም ርኢናዮ ኢና። እዋ። ብድሕሪት መፂኡ ቀዲሞ። ቅድሚት ኣይኮነን ቀዲሞ። ፀገም የብሉ። ንኸይድ። ፊሎ ዓወይ። ያኔ ሓዛ። እዋ። ሓይሊ ጌርካ ኢኻ ተዝራ። ሓዝ፣ እዋ፣ ደሓን፣ ሓይሊ ኣለኒ እንጂ። በቃ። ሰልዲ ይደልኒ፣ ሰልዲ ይደልኒ። ውድድር ይደሊ ዘሎ፣ ሰልዲ ይደልኒ። ይደልኒ። እስከ ኺዲ፣ እስከ ኺዲ፣ ሰልዲ ይደልኒ። እስከ ኺዲ። እስከ እንታይ ክትምልስ ኢኺ? ሰልዲ ይደልኒ። እቲ ጠጠው ኢሊ። ጽማቕ ሓምሊ። ኣብኣ ኮይኑስ ኢ ይልክ። ኣታ ጽማቕ ሓምሊ ከሎ። ሕጂ ክትሪኦ። ንመጀመርታ ግዜ ይኹን። ጽማቕ ሓምሊ ሪአ ኣይፈልጥን። ሕጂ ክትሪኦ። ሕጂ ክትሪኦ። ኣብዛ ስቱድዮ እዚኣ ክትሪኦ። ሕጂ ክትሪኦ። ኣብ ዝኾነ ቤት ምግቢ፣ ኣብ ዝኾነ ሃገር የላን። እንድዒ፣ ንመጀመርታ ግዜ። ኣብዚ ኣላ፣ ኣብዚ ኣላ። የላን፣ የላን። ኣብ ዝኾነ ሃገር የላን። እንታይ ሓዋሳ ኣለዋ? እንታይ ሓዋሳ ኣለዋ? ሓምሊ ተጣሒና መፅያ ብማሽን። ሓምሊ ትበስል፣ ምስ ኣፍታ ደበሰለታ ድማ ተጣሒና ተፀሚቓ ትመፅእ። ኣነ ከዓ ድገርመክ ደሪቐ ይቐኒ። ደሪቐ ይቐኒ። ውይ፣ ሓምሊ። ራእየ እቲ ኣድቨርታይዝ እሞ። ናይ ሓምሊ። ሓምሊ፣ ሓምሊ። ኣዎ። ሓምሊ ጥቕምታት ኣዝዩ ሓምሊ። ፅቡቕ ጥቕምታት እዩ ዘለዎ። ልዕሊ ዝኾነ ነገር ኣብ ነፍሲ ወከፍ ስራሕና ኢና ንገልፆ። ዑስማን ዓብደለጢፍ ከማን ደሪፍላ እንድዩ። እንታይ ኢሉ? ናይ ኣካል ቪታሚን። ናይ ኣካል ቪታሚን፣ ብትኽክል ናይ ኣካል ቪታሚን እዩ። ዝበዝሕ ግዜ ንደቂ ኣንስትዮ እዩ። ንስኻትኩም ድማ ውላድኩም፣ ኣንስትኩም፣ ኣሕዋትኩም፣ ኣዴታትኩም እውን ስለ ዘለዋ ዝዓበየ ጥቕሚ ዘለዎ መግቢ እዩ እሱ። ሕጂ ብብዝሒ ክትጥቀሙሉ ወላ ንነብስኹም ወላ ንደቅኹም ወላ ንንስትኹም ሲ ኣዝዩ ተመራፂ እዩ። ምናዳ ኣብ ከባቢ ወሊድ ዘለዋ ደቂ ኣንስትዮ እንተኾይነን ኣዝዩ ኣዝዩ ብሉፅ ጥቕሚ ዘለዎ እዩ። ቫይታሚን B9 ዝበሃል ብኣሽሙ ሒዙ እዩ ዝኸይድ። ኣሙቐንዲ ጎበዛይ ኣሙቐንዲ ዝጎደለ መስቀል በራቕ ትበኒ። 30 ነጥቢ እዩ ዘለዋ እዛ ውድድር እዚኣ። ስለዚ ኣብዛ ውድድር እዚኣ ቀዳማይ ኮይኑ በዚኣ ተዓወተ። ደስተ። 30፣ እዎ። በዚኣ ደስተ። ኢና ስሒብና ክንሰትያ። ፅቡቕ ምዝዛም እያ እዛ ውድድር እዚኣ። ልክዕ ደወል ምስ ተሃረመትልና ምዝዛም እያ። ራሄል ሓፍተይ ብደወል ከተበግሰና እያ። ሕራይ። ፅቡቕ ዕድል ንኽልቴኹም። ኣጆኹም። ተዳለዉ። ተዳለዉ። ሰለስተ፣ ክልተ፣ ሓደ። ጀሚራ ኣላ ውድድር። ኣጆኹም፣ ከይከዓወካ፣ ኣንበስ ከይከዓወካ። ዋው፣ ሓያል ገስጋስ። ሓያል። ፎርሳ፣ ንኺድ ኣንበስ፣ ሓያል ፊሊ ገስጋስ። የንቆልቁል ኣሎ። ኣንበስ ሓወይ ኣጆኻ። ኣጆኻ ኣንበስ። ፊሊ ካርትሽ ድያ ዋላ ስትሮ ምርዳእ ኣቢና ዛዚምዋ። ዋ። ዋይ ወስኹኒ እባ። ዋይ ወስኹኒ። ሓርማ ዝኾነ ሰብ እዩ። ኣታ ወስኹኒ እባ። ኣታ ማዕረ ክንደይ ቀሊላቶም እዛ ውድድር። ኣታ ሓርማ እዚ ዋላ ሰብ እዩ። ኣብቲ መስሕብ። ዋ! ወይ ሓርማ ኣንበስ እዚ ወዳእያ። ሕሳብ፣ ሕሳብ እዩ። እዋ፣ ወዳእያ፣ ቴክ ኣወይ ግበርለይ ከይትብለኒ ደሓር። ወይ ሒዝካ ምኻድ ናይ ሒዝካዮ ትኸይድ ግን ደሐጉሰኒ ነገር ወላ ሓንቲ በቃ ዝኾነ ፍሉይ ነገር ኣይረኣኹን ኣብቲ ስምዒታት ናይ ወላ ገጾም። ገጾም። ብዝግባእ ትኽክል። ከመይ ጸኒሓ እዛ ውድድር እስከ ብዕዉት ክንጅምር። ዋ፣ ኣነ እንታይ መሲልካ፣ እቲ ምዕዋተይ ብጣዕሚ እየ ለመስግነኩም። ሰትየ ይፈልጥኒ ሓቂ ሓሽ፣ ግን መቓናቕንተይ ጸላኤ ስለ ዝፈልጥ እየ ተወዳዲረ። ኣትኪለ እየ ሒዘያ እዛ ጉዳይ። ኣንበስ ሓወይ። ኣንበሰይ። ሓምሊ ከመይ? ጽማቕ። ንመጀመርታ ግዜ ኣነ ሓምሊ ርእየ ጽማቕ። ኣነ ኸ መወዳእታ ግዜ። ጥዑም ዶ? ንግሆ ንግሆ እስከ ተዘውትሮ ትኽእል። ግን ምስ ሓርማዝ ኣወዳድር። መወዳድርስ ቁሩብ ክደሊ እየ፣ ቅጥን ዝበለ ሰብ። ሓርማዝ። ኣጆዋ፣ ሰለስተ ውድድር ተሪፈን ኣለዋ። ማዕረ ኢኹም ዘለኹም ሕጂ። ሕጂ እዚ ውድድር ይጅምር ኣሎ፣ ማዕረ ኣለኹም ሕጂ። ተኾምፒተር የለኻ ናይ ሽዱሽተ ጀሪካን እኳ ይመስል። ኣረ፣ ሓወይ። ኣጽናሕኒ እኮ። ኣጽናሕ እስኻ። ዋ። ዋ። ከምኣ ከይመፀውኻ ከለዉ እስኻ ኢኻ ብጥቕኦም ዘለኻ። ናይ እስኳ ደሃይ እንድሕር ኣጥፈ ኣትየ ኣለኹ። ጨውነስ ኣበይ ከም ዘለኻ። በልዓካ ከማን። ኣነ ኣበይ ከም ዘለኻ ንቕሱን ኣበይ ከም ድነግራ እንድዒ ኣይፈልጥን እየ። ከመይ ገይረ ከም ድነግራ? ኣሃ፣ ምስ ፊልሞን ኣሎ ትብል እያ። ድሕሪ ውድድር ሓምሊ እንድዒ ደሃይ ኣይፈለጥኩን። ደሃይ ኣይፈለጥኩን። እንተ ምሳይ እኳ ነይሩ ሰርሕ። ብድሕሪኡ ግን ኣበይ ከም ተሰወረኒ ይፈለጥ። ጽቡቕ፣ ጽቡቕ፣ ጽቡቕ። ራብዐይቲ ውድድር ናብ ኣንበስ እያ ዘላ፣ ኣሪታ ሓወይ። ጽቡቕ። ኣንበስ ሓወይ፣ ፍኹስ ዝበለ እያ ትበጽሓና። ኣጆኻ። ኣጆኻ እስከ፣ ኣጆኻ። ፍኹስ ዝበለ እያ ትበጽሓና። ኣሙቐንዲ ጎበዛይ ኣሙቐንዲ ዝጎደለ መስቀል በራቕ ትበኒ። ኣጆኻ፣ ሰለስተ ውድድራት ዋራኻ እንድሕር ኮይንካ ሞራል ክረክብ እዩ። ማዕረ ኣለኹም ሕጂ። ሰለስተ ውድድር ብነጥቢ ማዕረ ኣለኹም። ማዕረ ኣለኹም። ንኺድ። ወሲኑ እዩ ኣንበስ። ከሪአ ይብለኒ ኣሎ። እንታይ ከሪአ? ንኺድ እስኪ፣ ንኺድ እስኪ። ኣታ ላንቺና ከይትወፃ። ወይ፣ እታ ኣምላኽ፣ እታ ኣምላኽ። ኣምላኽ። ባላንቺና። ባላንቺና ከይትበፅሖ ኣለና፣ ባላንቺና በፂሓ። ባላንቺና። እንታይ? ባላንቺና ከይትበፅሖ ኣለና፣ ባላንቺና በፂሓ። ዋ! ክንዲ ዝፍራሕካ እየ ንመፅእ ኣለዋ፣ ፊላ ሓወይ። ኣይትፍራሕ እንዶ። ንፋሕ በል። ባላንቺና ነፊሕካ ምትኳስ እያ እዛ ውድድር። ባላንቺና። እሱ ክትኩሳ። ባላንቺና ነፊሕካ ምትኳስ እያ። ትኩሶ፣ ትኩሶ። ኣብ እስትንፋስ ከመይ ኢኻ ፊላ ሓወይ? ይሕመ። ጽቡቕ። ኣበይ ኣብ ጉያ ዲኻ ትሕመ? ሓማይ። ይሕመ። ናቱ ከምዚ ሓንሳብ ወዲ ዘካርያስ ይብሉኒ፣ ሓንሳብ ሕጂ ቢንያም ይብሉኒ። ኣብዚ ግዜ እዚ ሳይክል ጽቡቕ ዙር ኢኻ ዋላ ጉያ? ኮታ ብሓፈሻ ማለት እየ። ኣብ እስትንፋስ ዘለካ ብቕዓት ኣበይ እዩ ዝግለጽ? ኩዕሾ ጽቡቕ እየ ድጎይ። ትሕመ ኢኻ? ሕመ፣ ሕመ። ዮሃንስ ዘሚካኤል ይብሉኒ። ኣብ ብሽክለታ? ቢንያም ይብሉኒ። ቢንያም ግርማ። ኣብ ኩሉ ዓውዲ ስፖርት ንናቱ የማነ ከዓ ይብሉኒ ገሊኦም። የማነ ተኸስተ። ከምዚ ከማኻ ዓበይቲ የማነ ተኸስተ። የማነ ተኸስተ። የብሉኒ። እወ፣ ሓቅኻ። ዋይ፣ ዋይ፣ ብፅፍዒት ዝገብረና ዘሎ እዚ ወዲ ዘረባ። እንታይ ትብሎ? ኡፍ ኢሉ ደኺሙ ከማን በዚ ፕሮፓጋንዳ። በስ ሓወይ፣ ኣይጠዓመናን በዚ። ግርም ድል። ስቕ ኢልካ እዩ። ምስ በዓል እዛ፣ ምስ በዓል ሓራምዝ ዝበለ ትወዳደር። ኪድ ቤት ጊዮርጊስ። 20 ነጥቢ እዩ ዘለዋ እዛ ውድድር እዚኣ። 20 ነጥቢ እያ ሒዛ ዘላ እዛ ውድድር። ስለዚ ቀዳማይ ዕዉት 20፣ ካልኣይ 10። ሕጂ ማዕረ ኢኹም ዘለኹም። ማዕረ ክብል ከለኹ ብኣዝዩ ጸቢብ ፍልልይ ናይ ክልቴኹም ዘሎ። ኣነ ድየ በሊጸ ዘለኹ? ኣነ ድየ? ኣዝዩ ጸቢብ ፍልልይ ግን፣ ክስታይ ኣይኮነን፣ ዝጥቀስ ኣይኮነን። ኣሙቐንዲ ጎበዛይ ኣሙቐንዲ ዝጎደለ መስቀል በራቕ ትበኒ። በላንችና ኣምጺኤና ኣለኹ ራሄል ሓፍተይ። ጽቡቕ። ስለዚ ክልተ በላንችና ማለት ንሓንቲ በላንችና 10 ነጥቢ ኣለዋ። ንነብሲ ወከፍ ክልቲኤን ነናተን 10፣ 20። ኖ፣ ኖ። ሕጂ ብንጽል ኢኹም ነፊሕኩም ክትኩስወን። ሕጊ ናይታ ውድድር እንታይ እያ? ነፊሕካ በቃ ብሓይሊ ድፍኢት ናይ ኣየር ነፊሕካ ምትኳስ እያ እታ ውድድር። ብኢድካ ገለ ኣይኮነን። ብኢድካ ክትንከይካ ኡፍ ኡፍ ኢልካ ሳንቡእካ ክትኮስ ኣለዋ። ብሳንቡእካ ምትኳስ። ሓንቲ ከተቕምጥዋ ትኽእሉ ኢኹም። ናይ ሳንቡእ ዳሞ። ግምጫ እኮ። ኣንተ ራእይ እንታይ እያ? እዚ እኮ ናይ መን ሳንቡእ ትግባእ እኮ። ገለስ ክድርብየለይ ከም ምዃኑ እናፈለጥኩ እየ ነጊረዮ። ቀዳማይ ዕዉት 20 ነጥቢ ኣለዎ፣ ካልኣይ ከዓ 10 ነጥቢ። ኣጆኹም። ራሄለይ ከም ናይ ኩሉ ግዜ ክተበግስና ኢኻ። ሕራይ፣ ሕራይ፣ ሕራይ። ተዳለዉ፣ ተዳለዉ። ሓደ፣ ክልተ፣ ሰለስተ። ንኺድ፣ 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 ንኺድ። ፎርሳ ኣንበስ፣ ፎርሳ ፊኒ። ኣንበስ። ፎርሳ ኣንበስ ሓወይ። ድምፂ ናይዚኣ መቸም ነቕነቒ። ኣጆኻ ኣንበስ ሓወይ። ኣጆኻ፣ ኣርክብ። ብጣዕሚ ጽቡቕ። ኣርክብ ኣንበስ። ኣላ፣ ኣላ። ኣርክብ ኣንበስ። ቀጽል፣ ትርክቦ ኢኻ። ኣርክብ። ኣንበስ። ኣንበስ ልዑል ብቕዓት እዩ ዘንጸባርቕ ዘሎ። ፊሊ! ንብል ፊሊ ሓወይ! ናይ ብሓቂ! ፎርሳ ኣንበስ! ፎርሳ ፊላ! ፊሊ ጨሪሷረ። ሓደ፣ ንኺድ፣ ኣርክብ፣ ኣርክብ! ናይ መወዳእታ! ናይ መወዳእታ! ኣጆኻ ተርክብ! ዋው! ኣነ እንዳፈን ሰሚዕኒ ዞም ከምዚ ይብሉ። እምበልታ። ፊላ ሓወይ ከኣ ኣንበሳ። ዋ፣ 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 ዋ። ኣንበስ። ተቓሊሱ ብዛ ውድድር እዚኣ። ተቓሊሱ፣ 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 ተቓሊሱ ናይ ብሓቂ። ብብልዒ ይከኣል እዚ። ብግብሪ። ብግብሪ። ሎማዓንቲ ጽቡቕ ኣይወዓልካን። ኣብ ምንፋሕ። ኣይ ከምቲ ትሕመዮ። ናይ መዓልቲ እዩ። ኣብ ምንፋሕ። ኣብ ምንፋሕ ንዓና። ኣይ ከም ብሽክለታ። ኣይ ከም ብሽክለታ። ኣነ ጉየ በልኒ፣ ኩዕሾ ጻወት በልኒ፣ ገላ በልኒ። እንታይ ሰለስተ እግራ እዩ ዝውር ነይሩ። ሰለስተ እግራ። ምክንያቱ ክልተ እግራ ክዝውር ኣይክእልን እዩ። ዓይንኻ ነቢዕኻ። ዋ፣ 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 ተባሪዕኒ። ደሓን ድያ? ምስክጆ ኢላ። ምስክጆ። ምስክጆ በላ ጅናይ። ወይ፣ ተቓሊሱ። ስታይሉ ከመይ ረኺብካዮ? ተቐይሩ። ናይ ኣንበስ ስታይል ከመይ ረኺብካዮ? ሓፍ ኮፍን ገለ ተስእሎ በልኩምና። ተስእሎ በልኩምና። እምብዛ ተቐይሩ። ምርመራ ዘጊርኒ። ምርመራ ግዝቦ። እንተ ብእምብልታ፣ እንተ ብዋልታ ገይሩ ወዲእዋ ኣሎ እዛ ጸወታ። ኣልሓምዱሊላህ ጥራይ ይኸውን። ኣንበሰይ ከመይ ትገልጻ ነዛ ናይ ሕጂ ጸወታ? ብጣዕሚ ጽብቕቲ ነይራ። ንዓኻ ትምችእ ዶ? እንታይ ድዩ? እፈርሕ እዩ። እወ። ተኹሲ እፈርሕ እዩ። ፈራሕ እዩ፣ ተኹሲ እፈርሕ እዩ። ኣብ ብልዒ እዩ ሓይሉ። ጽቡቕ፣ እዛ ውድድር ከምዚ ክትከታተልዋ ጽናሕኩም ብዓወት ኣንበስ እያ ተዛዚማ ዘላ። ስለዚ እተን ብዕጫ ብዙረት ዝካየዳ ኣርባዕተ ውድድር ዛዚምኩመን ኣለኹም ኣብዚ ውድድር እዚ። ዝተረፋ ክልተ ካብተን ዘይተርፋ ውድድር በዚ ኣካየድቲ ናይዚ ውድድር ዝስርዓ ውድድር እየን። ኣብዚ ናይ ምቁር ውድድር ነካይደን ውድድር ድማ እተን ክልተ ዘይተርፋ ተቐሪበን ኣለዋ። ቅድሚኡ ግን ክንዕልል ኢና። ፍቱዋት ተኸታተልቲ ደጊምና ርሑስ ኣውደ ኣመት ኣብ ውሽጢ ሃገርና ወጻእን ትርከቡ ተኸታተልቲ ህድሞና ነባሪት፣ ንመላእ ህዝቢ ኤርትራ ኣብ ውሽጢ ሃገርና ወጻእን ዝርከብ ሰናይ ቅንያት ናይ ኣውደ ኣመት ክኾነልና ይምነ። ንጅግና ሓይልታት ምክልኻልና ዋልታ ሃገር ድማ ኣብ ዘለዎ ርሑስ ኣውደ ኣመት ምስ ኩሎም ስድራ ቤቶም ምስ ኩሎም ፈተውቶም። ሕራይ፣ ደጊምና ደጋጊምና ርሑስ ቅንያት ሃንሰ መስቀለ ኢና ክንብል ንደሊ። ኣሜን። እዚ ትከታተልዎ ዘለኹም ምቁር ውድድር ኣብ ህድሞና ነባሪት እዩ። ሓያል ኒሕን ሓያል ምትሕልላኽን ዘለዎ ውድድር እዩ ዘሎ። ኣነ ራሄለይ ከዓ ሌባ። ሌባ ከይሰምዕ ከምዚ። ኣሙቐንዲ ጎበዛይ ኣሙቐንዲ ዝጎደለ መስቀል በራቕ ትበኒ። እዚ ዘለናዮ ቅንያት፣ ቅንያት ኣውደ ኣመት እዩ ኣራይ ሓወይ። ኣዝዩ ደስ ዘብል ናይ ነዊሕ እዋናት ወይ ናይ ብዝሕ ዝበለ መዓልታት ፌስታ ኢና ንብሎ። ካብ ግዜ ጳጉሜ ጀሚሩ ስጋዕ ከባቢ መስቀል፣ መስቀል ዓቢ ዘለዎ ግዜ ናይ ነዊሕ እዋን ጽምብላት ዘለዎ እዩ። ደስ ኢልካ ባህ ኢልካ ካብቲ ዝጸንሐ ጠለለትን ክራማትን ድማ ጸሓይ ብራቕ በሪቓ ትርእየሉ ግዜ እዩ። ደስ እዩ ዝብለካ። እዞም ኣሕዋተይ ከኣ ኣብ ከምዚ እዋን መቸስ ኣብ ቁልዕነት ዘይርሳዕ ዝኽርታት ኣሎ። ኣብ ግዜ ቁልዕነት ቅንያት ኣውደ ኣመት፣ ቅንያት ሃንሰ መስቀለ፣ ምስ ሆየ ሆይኡ፣ ምስ ገልገለ መስቀሉ፣ ምስ ዳሜርኡ፣ ምስ ኩሉ ጽቡቕ ነገራቱ እስኪ ከመይ ይሓልፍ ነይሩ ኣብ ግዜ ቁልዕነት? ፊል ሓወይ ብኣኻ ክንጅምር። እዋይ፣ ፍላሽባክ እዩ ማለት እዩ። ፍላሽባክ እዩ። ፍላሽባክ ኢና ንብል። ላስ ንድሕሪት እዩ። ድሕሪት እዩ። ንኣብነት፣ ኣነ ከም ፊልሞን ኣብዚ ገዛ እንዳ ሓበሻ እየ ተወሊደ። ኣብኡ ሽዑ እንዳ ማርያም ኢና ንሳለም። እንዳ ማርያም ክሳለም ከለኻ ብምልአን ክዳውንትኻ እተን ሓደሽቲ ኣብዚኻ ተደቅሰን ኣብ ጎንኻ። ሽዑ ለይቲ ነብስኻ ትሕጸብ። ብጣዕሚ እዩ ክስታይ፣ ከምዚ ትርበጽ ኢኻ። መዓስ ኢኻ እተን ክዳን ክትከደን? ምኽንያቱ እቲ ጎረቤትካ ምእንታን ክተቕንኦ፣ እቲ መተዓቢትኻ ክተቕንኦ ምእንታን። ዲክሎ ሽዑ ሰዓት 5 ገዓ ትግበር ገለ፣ እንድዒ፣ ሕጂ ኣነ ኣይደግሞን እየ። ኣይደግሞን እየ። ማለት ኣብ ዝኾነ ገዛኻ ርእየ ኣይፈልጥን እየ። እተን ክዳን ተኸይድካ ሽዑ ሆየ ሆየ ምስ በልካ፣ ምስ ኣዋጽኻ ሰልዲ፣ ጀላተ ይብለክን እየ፣ ሽዑ ጀላተ ኣይነበረን። ግን ገለ ዋጺኻ፣ ምናልባት ሕምባሻ ዲኻ ትዕድግ ሽዑ፣ ብቲ እዋን ከሪመለ ዲኻ ትዕድግ። እዘን መልሓስ ፓስተ ነይረን። ምናልባት ራካ ዓባይ ኢኺ፣ ዝክርየን ኢኺ። ኣይዝክረን እየ። ዕድመ ደፊኣ እንዳ ሽዑ። ኣይዝክረን እየ። እተን መልሓስ ንዕድገን ተኣኪብካ ኣስላም ኣይትበል፣ ክርስትያን ኣይትበል፣ ብሓባር። ከምኡ ዝከረኒ። ምኽንያቱ ኣውደ ኣመት ማለት ንዓና ንሓበሻ፣ ንዓና ንዞም ኣብ ኤርትራ ንነብር ብሕልፊ ፍሉይ ተዘክሮ እዩ ዘለና። ምስ መጸት ኣውደ ኣመት ሓደ እቲ ክዳን ትሓስብ። ደሓር ለይቲ ነብስኻ ትሕጸብ። ጓልካ ወድኻ ብሓንቲ ኣብ ጥስቲ ኢና ንሕጸብ ነርና ሽዑ። ምናልባት ራኪ ኣብ ባኞ ትሕጸቢ ትኾኒ። ምስ ዕድመ። ጥስቲ ኣኽላኒ እምበር። ኣኽላኒ ጥስቲ። ዋይ፣ እዛ ኣብ መደብ ባኞ፣ ወዲአ ባኞ ነርና ጥስቲ ኢና ንሕጸብ። ገዝፉ ክዓቢ ስለ ዝደለየ እኮ እዩ። ትኽክል። ከምኡ እዩ በቃ። ተረዲኤ ኣለኹ። ገዝፉ ክዓቢ ስለ ዝደለየ። ቀዲሙ ንፊሊ። ሕጂ ኣብ ጥስቲ ኢኻ ትሕጸብ። ጓልካ ዋላ ሓብትኻ ጓል ተላ ወዲ ተላ ከምዚ ምሽናግ የለ። ሓደ እዩ። ብሓንሳብ ኢኻ ትሕጸብ። ምስ ተሓጸብካ ሽዑ ቤተክርስትያን ትኸይድ፣ ከም ዝበልኩም ገዓት ትበልዕ፣ ገለ መለ ከምዚ ኣውደ ኣመት ሲ ብኤርትራ ፍሉይ ተዘክሮ እዩ ዘለዎ። ሕጂ እዚ ዮሃንስ ዝመጽእ ዘሎ፣ እዞም ንሕና ሕጂ ሆይና ሆይ ንብል ኢና። ንሕና ገዲፍና ደቅና ኣይብልዎን እዮም፣ ኣይብሉን እዮም። ቀደም ግን ፈቖዶ ገዛ ከይድካ ኣቢልካ ተኸፍአ ሕርካም ትወስድ ነርካ፣ 10 ሳንቲም ትወስድ ነርካ። ተዋሊልኻ ኣብ ታኒካ ጌርካ ኣብኣ ተቐምጣ ተነፊዕኻ ሓንቲ ከም ዝራካ ሓፍቲ ዓባይ ተላ እሳ ጋይድ ትገብረካ ማለት እዩ። ትመርሐካ፣ እወ፣ ተማእዝነካ፣ ኣማእዚናኻ ናብ ሓደ ነገር ተብጽሐካ። ስለዚ እዚ እዩ ትብሎ ኣመት። ንዓይ ሕጂ ናብ ቁልዕነተይ ክትመልስኒ ትኽእልኪ? ምስ ጠለ በጊዕ ምትእስሳር ክግዛእ ከሎ ኮታ ብሓፈሻ በጊዕ ምስ ተሓረደ ግን ክትሕረድ ከላ ትሪኣ ኣለካ። ሕጂ ደም ነውሪ እዩ ገለ ምሽ ይበሃል። ድሕሪ ደም ግን እቶም ቆልዑ ንመጽእ ነርና። ወላ ኣይትግበሩ ኣብቲ መዓንጣ ማይ ትገብረሎም፣ ገለ ትገብረሎም፣ ገለ ትሕግዝ፣ ሻሎ፣ ትነጥፍ። ኣሎ፣ መቕረት ኣለዎ ናቱ። ብጣዕሚ፣ ብጣዕሚ። ንኣብነት ኣብ ደገሲ ተሓሪዳ እያ ትመጾም በጊዕ። ተሓሪዳ እያ ትመጾም። ሕጂ እቲ ላይፍ ናትና ዝፈላለ እንታይ፣ ንሕና ባዕልና ኢና ንሓርዳ። ሕጂ እቲ ወድኻ እቲ ገለ ሽዑ ቆርበት ክትገብር ክትጥቕልል ገለ ተሓራዳይ፣ ንፉዕ ትኾንካ፣ ከምዚ ከማይ ንፉዕ ትኾንካ ግን ባዕለይ እየ ዝሓርዳ። ደክሎ መዓንጣ ገለ ገለ ገለ። እሱ ጌርካ እዚ ትብሎ ኣብ ሽዑ ምስ ተኣከብካ ኣብዚ ኣዴኻን ኣቦኻን ቡን ክሰትዩ ከለዉ ንስኻ በዚ ተኾርሚኻ ሽዑ ሳሎን ኮፍ ኣይትብልን ኢኻ፣ ነውሪ እዩ። ከምዚ ምንጻፍ እዩ ነይሩ። ዱኳ። ከምቲ። እወ፣ ቴንክ ዩ፣ እንዳ ሃለቃ ተማሂሩ እዩ ማለት እዩ። ዱኳ ዓብዪ ዝክሩ እዩ። ኣብ ዱኳ ኮፍ ኢልካ ብስነ ስርዓት በጋባብ ኣቦኻ ቆርስ ይባረኽ። እንዴ፣ ወደ ኣመት፣ ወደ ኣመት። ናይ ሲኔማ ህይወትከ? ኣነ ሲኔማ ሓማሴን እየ ዝኣቱ ነይረ። ሽዑ ሲኔማ ሓማሴን ክኣቱ ከለኹ መሉኡልና ኢልና ንኣቱ። ኣብቲ ኣፍ ደገ ዝጸፍዑኻ እዮም። እቲ ኣፍ ደገ ጽፋዕ ኢኻ። ጽፋዕ፣ እወ፣ ጽፋዕ። ገው ብለኻ ኢልካ ትኣቱ ሽዑ። ደዲቕ ሕጂ ቤት ማሕተም ኮይኑ ኣሎ ሲኔማ ሓማሴን፣ ሲኔማ ዳንተ። ከምዚ ሽዑ ናይ ትሑታት እዩ ነይሩ። ምሻሎ፣ ምሻሎ። እቲ ከባቢ ከዓ ከምኡ ስለ ዝኾነ። ናይቲ ከባቢኡ። መሉኡለይ ትብል ሓደ ዓቢ ተሎ እትወካ ምስ ኣተኻ ኣብቲ ኣፍ ደገ ናቱ መቕረት ኣሎ፣ ምጽፋዕ መቕረት እያ። ኣብቲ ሽዑ ማለት እየ። ሕጂ ንዓኺ ጸፊዐኪ በይኑ መጻኺ። ሽዑ ግን መቕረት ነይራታ። ሽዑ ምስ ኣተኻ ላዕሊ ኣነ ርእየ ይፈልጥን እየ ላዕሊ። እቶም ከማይ ከማኻ ከ መሳኪን ታሕቲ ንኣቱ ርኢና ሽዑ ሂንዲ እዩ ነይሩ። ከተም ተባህለሉ እዋን ሽዑ እዩ ነይሩ። ከተምሲ መን እዩ ዳርሜንድራ ድዩ ኣሚድ ንዒ ጸዲፉ ከተም እዩ ካብ ላዕሊ ጸዲፉ። ልክዕ ከምኡ ክገብር ኢሉ እዩ። ምክንያቱ ሂንዲ ኣሽኪዖምና እዮም። ኣሽኪዖምና እዮም ሽዑ ኣብቲ እዋን እቲ። ብምሉእ ዝወዲ ኣስመራ እዚ ኣብ ናትና ዕድመ ደሎ ብሂንዲ እዩ ዓብዩ። ልክዕ። ኣሚት ማቻን፣ ዳርሜንድራ፣ ሚቱን፣ ሂማ ማሊል፣ ዘይነት ገለመለ ገለ ዝብላ ብኸምኡ እዩ ዓብዩ እዚ ህዝቢ እዚ ማለት እየ። ብሕልፊ ሲኔማ ሓማሴን ኳድሮ ምስ ረኣኸያ፣ ዋ፣ ኣነ ደርፊ ዝዝክሮ ነይረ፣ ሕጂ ኣይዝክሮን እየ። ከምዚ ናብ ባንጃይም ናብ ሂንዲ ከይድና ነርና። ስለዚ ኣብቲ ቅነ ውደ ኣመት ብሕልፊ ሲኔማ ኣቲኻ ሽዑ እንተመሊኦምልካ፣ ዋው፣ ዓቢ ነገር እዩ። ሲኔማ ተኣቲኻ ይብለክ ዘለኹ። ደፊአ እቲ በጊዕ እቲ ገለመለ። ስለዚ እዚ ከምዚ እቲ እዋን እቲ ኣይድገምን እቲ እዋን፣ ነናቱ ታሪኽ ኣለዎ፣ ነናቱ ከዓ ግዜ ኣለዎ እንድዩ። ምናልባት ንሕና ዝነበርናዮ ንብል፣ እቶም ዓበይቲ ዝነበርዎ ከዓ ናቱ ታሪኽ ኣለዎ። እዞም ሕጂ ዘለዉ ከዓ ናቱ ታሪኽ ኣለዎ። ስለዚ ኣብቲ እዋን ኣነ ዝዓበኹሉ፣ ኣብቲ ተወለድኩሉ፣ እዚ ኣይድገምን፣ ኣይድገምን። ዋላ ክትደግሞ ተሓሰብካ፣ ዋላ ፊልም ወገለ ኣይመጸልካን እዩ። ኣይመጽን እዩ። ምክንያቱ እቲ ላይፍን እቲ ከዓ ፓፓጋሎ ክኸውን ኣሎ ማለት እዩ። እዚ እቲ ኣውደ ኣመት ግን ደይብሉ እንደሎ ወህብ፣ በጊዕሲ ኣብ ኣርባዕተ እያ ትምቀል። ኣርባዕተ ትምቀል፣ ጉዚ ማለት እዩ። እቲ ሓደ ትቦ፣ እቲ ሓደ ህበካ፣ እቲ ሓደ ክዳን ህበካ፣ እቲ ሓደ ጋቢ ህበካ፣ እቲ ሓደ ዕምበባ ህበካ፣ እቲ ሓደ ሽኮር ህበካ፣ እቲ ሓደ ቡን ህበካ፣ እቲ ሓደ ማይ ህበካ። እታ ኣውደ ኣመት ኣብ ዝኾነ ገዛ ኣብቲ ከባቢ ከም ዘኽቲማ ኣይትፈልጥን እያ። ከይበልዐ ድሓድር ሰብኣይ ወይ ሰበይቲ ወይ ቆልዓ የለን። እንተኸፍአ እንተኸፍአ ኣብቲ እንዳ ጎረቤት ተኣኪብካ ኣለኻ። ቆልዓ ኣይትሕረድ። ስለዚ ምቁር ነይሩ፣ ጥዑም ነይሩ። እቲ ግዜ ኸኣ ናብኡ ምለሰልና። ኣሜን። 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 ጽቡቕ። ርሑስ ኣውደ ዓመት። ርሑስ ኣውደ ዓመት ይግበረልና። ነቶም ሽዑ ዝነበሩ መተዓብይትኻ፣ መማህርትኻ፣ ደቂ ገዛውትኻ በዚ ኣጋጣሚ እዚ ገለ መልእኽቲ ክትሕልፈሎም? ዋ፣ ኣብ ዝሃለኹም ሃሊኹም ሰላም ወጥዕናን ፍቕሪ ወስኒትን ይግበረልኩም። ርሑስ ኣውደ ዓመት። ንኹላትና ኸኣ ኣይፈላልየና፣ ይኣኻኽበና ኸኣ። ጥዑሙ ኸኣ ይምጻና። ኣሜን። ፊላ ሓወይ። ጽቡቕ። ርሑስ በዓል። ርሑስ በዓል ይግበረልና። ኣንበስ ሓወይ፣ እስኪ ናባኻ ክንመጽእ ተመሳሳሊት ሕቶ እያ። ኣብ ግዜ ቁልዕነትካ ኣውደ ዓመት ከመይ ትዝክሮ? ካብዚ ናይ ፊሊሞን ላዕሊ እኳ ድፍለ ኣይኮነን። ከምኡታት ኩሉ ሰብ ሓሊፍዎ በቲ መንገዲ ማለት እዩ። ሆየ ሆየ ትብል፣ ትእክብ። መብዛሕትኡ ንሕና ክሮቾ ረሳ ኢና ንኣቲ ነይርና። ፓራዲዞ ዓቢና፣ ፓራዲዞ ተወሊደ፣ ፓራዲዞ ዓብየ ማለት እዩ። ትእክብ፣ ሕጂ ንሲነማ ኢኻ እቲ ቀንዲ ዕላማኻ ምሽ ኣለካ። ፊልም ትኣቱ፣ ደሓር ትደግሞ ኩሉ እቲ ናይ ፊልምታት ማለት እዩ። ካብ ንእሽተይ ኣትሒዘ ፊልም ዝኣቱ ነይረ ማለት እዩ። መዋኛ ነይሩ፣ መዋኛ ዝበሃል እዚ መሐንበሲ ሲነማ ሮማ ከባቢ ዘሎ፣ መሐንበሲ ዘሎ ኣብኡ ኢና ንኣቱ ነይርና መብዛሕትኡ። ካልእ ኸዓ ተኣኪብካ፣ መብዛሕትኡ ሆዮ ክትብል ከለኻ እንዳ ዘመድካ ኢኻ ትጅምር። እንዳ ዘመድካ እዮም መጀመርታ ድቡኻ፣ ከምዚ ኣሕዋትካ ገለ መለ ገለ፣ ድሕሪኡ ተሳግር። ናይ ግዜ ቁልዕነትካ ኣይርሳዕን እዩ። ብጣዕሚ እዩ ጽቡቕ፣ ምሽ ኣሎ። ስኒት ኣብ መንጎኻ ዘሎ። የስ፣ ጽቡቕ ኣለኻ። ድሕሪት መልሰካ። ኩላትካ ኣኪብካ፣ ከም ዝበልኩኻ ኣብ ፊልም ኣቲኻ፣ ንሕና ኮሮጆ ረሳ፣ እወ፣ ሲነማ ኣፍሪቃ፣ ኦዴን፣ ገለ መለ ኢና ንኣቲ ነርና። ኩሉ ኸዓ፣ እቲ ዝረኣኻዮ ኩሉ ኸዓ ትደግሞ ነርካ ማለት እዩ። ጽቡቕ፣ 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 ጽቡቕ። የቐንየልና። ከምዚ ፊልሞን ክብሎ ጸኒሐ ኩሉ። ካብኡ ዝተፈልየ ኣይኮነን ማለት፣ ተመሳሳሊ ተዓባብያ ህይወት። ተዓባብያ ኣብ ኩሉ። ህይወት። እወ፣ ኣብ ገገዛውቱ፣ ኣብ ከከባቢኡ ነናቱ ተዘክሮ ኣለዎ ሰብ። ጽቡቕ፣ ጽቡቕ። ርሑስ ኣውደ ዓመት ደጊምና ከምዚ ፊላ ሓወይ ዝበሎ ይኣኻኽበና። ኣሜን። ሓፈሻ። ኣሜን። ንኹሉ እንደገና ኸዓ ንኹሎም መተዓቢተይ ማለት እዩ። ፓራዲዘ ተወሊደ ዓብየ ማለት እዩ። ፓራዲዘ ተወሊደ ዓብየ ኣብ ውሽጥን ኣብ ደገን ዘለዉ ኸዓ ርሑስ ኣውደ ዓመት ግበረልኩም ብሎ። ኣሜን፣ ኣሜን። ኣንበስ ሓወይ። ጽቡቕ። ንኹሉ ኣብ ግዳም፣ ኣብ ወጻኢ ሃገር፣ ኣብ ውሽጢ ሃገር፣ ኮታ ብሓፈሻ ንመላእ ህዝቢ ኤርትራ ከምቲ ደጋጊምና ንብሎ ምስ ጅግና ሓይልታት ምክልኻሉ ርሑስ ኣውደ ዓመት። ኣሙቐንዲ ጎበዛይ ኣሙቐንዲ ዝጎደለ መስቀል በራቕ ትበኒ። ራይ፣ ሕጂ ራሄለይ ናብተን ተሪፈን ዘለዋ ክልተ ውድድራት። ተን ዘይተርፋ። ተን ዘይተርፋ። ዘይግደፋ። ኣቤት ክትገልጸን ከላ ራሄል ክንርእየን ኢና። ዝለዓለ ነጥቢ ዘለወን። ብጣዕሚ ከበድትን ኣዝየን ሓያላትን ውድድር እየን ዘለዋ። ብጫ ማልያ ማለት እዩ። ብጫ ማልያ። ናይ ዓቐብ። ናይ ዓቐብ እያ። ማልያ። ብጫ ማልያ ምስ ስሪኣ። ማልያ ጥራይ ኣምጺኻ ምኻድ የለን። ምስ ስሪኣ ምስ ካልሳ። ናይ ቀጠልያ። ጫማ። ምስ ጫማ ብጫ። ንኺድ። ንኺድ። ኢልካ ኣይኮነን ብጫ ማልያ ሒዝካ ማልያ ፈልፈል እናበልካ ንገዛኻ። ንኺድ፣ ሕራይ። ምልእቲ ቱታ ሒዝካ ንገዛኻ ምስ ጫማ እያ። ሕራይ። ጥራይ ብጫ ድና ክንወስድ። ኣሪታ ሒዝዎ ንመጽእ ኣሎ። እተን ዘይተርፋ ክልተ ውድድራት ሓንቲ ካብአን ሒዝዋ ይመጽእ ኣሎ ድመስለኒ። ኣነ እኮ ብዙሕ ገሚተ ኣለኹ። ተዓዘብትና ድማ እንታይ ንብረት ከም ዝመጸ ርኢኹም ብዓርኩም ክትግምቱ ኢኹም። ኣሮን ሓወይ ናብ መድረኽ። ናብ መድረኽ። መዓር ደኣ ከይተምጽኡ። መዓር ደኣ ከይተምጽኡ። መዓር። እዚ እውን እኮ ኣብ ገለ እዋን ስትይ ተብሎ ኢኻ፣ ሕዝ ከብለካ ከብድኻ። ሓሳድ ገለ እዩ። ሕራይ። ጽቡቕ። ራሄለይ። ኣለና ካልእ ተወሳኺ ንብረት። ኣሮን ሕራይ፣ ሕራይ፣ ሕራይ። እታ ክሽነ እምበር ኣምጻያ ኣብዚኣ። ትኣኽለኒ እያ፣ እታ ሕቑፎኻ ትኣኽለኒ እያ፣ ትኣኽለኒ። ዝኸበርኩም ተኸታተልትና፣ ኣሮን ሒዝወን መጺእና ኣሎ። ሓንቲ ካብተን ዘይተርፋ ናይ ምቁር ውድድር ሓንቲ ሓምሸይቲ ውድድር እያ ትኸውን ዘላ። ሒዝዋ መጺኡ ኣሎ። ብሓፈሻ፣ ሓፈሻዊ መብርሂ ክህበና እዩ ኣሪታ። ጽቡቕ። እዛ ውድድር እዚኣ ከምዚ ንዕዘባ ዘለና ኣብ ምቁር ውድድር ካብተን ዘይተርፋ ውድድራት እየን። ኣብ ግዜ ስዕረት ኢና ከኣ ዝያዳ ነዘውትራ። ኣብ ግዜ ጾም ክኸውን ከሎ፣ ናይ ጾም ውድድር ኢና ነካይድ። 100 ግራም ስጋ እያ። እታ መትሓዚት 90 እያ፣ እታ ስጋ ድማ 100 ግራም እያ። ስለዚ ነዚኣ ብኣዋዘ ነብሲ ወከፍ ልክዕ ምስ ቆረጽኩም ካራ ተጠቂምኩም ነብሲ ወከፍ ትቑረጽ ስጋ ኣብ ኣዋዘ ተኣሊኻ ክትብላዕ ክትክእል ኣለዋ። 40 ነጥቢ ድማ ትሕዝ። ካብተን ዝለዓለ ነጥቢ ዘለወን ትብለን ነበረት ራሄል ሓፍተይ ነዚ እዩ። ስለዚ ቀዳማይ ተወዳዳራይ ኣብዚኣ ዝተዓወተ 40 ነጥቢ ክህልዎ እዩ፣ ካልኣይ ድማ 20 ነጥቢ ክህልዎ እዩ። ስለዚ ሚዛን ማዕረ ምዃነን ንኸርእየኩም ርኣይዋ እዚኣ። ስለዚ እታ መትሓዚት 90 እያ፣ እታ ስጋ ድማ 100 ግራም እያ። ጽቡቕ፣ እዛ ካልኣይቲ ክንመዝና ኢና። ሕራይ፣ በስ እዚኣ ተልዕላ ኢኻ፣ ናትካ እዛ ስጋ፣ እዚኣ ጥራሕ። ሕራይ። ፊላ ሓወይ ኣብዚኣ ግበረለይ። እሺ። እንታይ ካራ ዶ ህባ ኣለኩም? ነዚ ዳኡ ከለኹ ሕጦ እንጂ። ሕራይ፣ ምሬቲ። ጽቡቕ። ኣድመኒ እንዲ ደሓን። እዚኣ ውሰዳ እዛ ስጋ። እሺ። እሺ። ሕራይ። ምስ ስጋ ዘለዎም ርድኢትን ኣቀራርባን ክንርኢ ኢና። ቅርበት ማዕረ ክንደይ ቅርበት ኣለኩም ምስ ስጋ? ስጋ፣ ስጋ። ጽናሕ ኣንበስ ሓወይ። ኖ፣ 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 ኖ። ፊለ፣ ጽቡቅ ጌርካ እለያ። ፕላስቲክ ከልያ? ጠቕሊልካ እለያ። ምሩጽ ስጋ። ኣሬኻ ነግረካ፣ እዛ ካራይ መድለየ እኮ ባዕሉ ክሕጣ እኮ እዩ። ኣብ ስጋ ግን ክስዕረኒ ይብለካ ኣሎ፣ ፈሪሕካ ኣሎ ኣንበስ ሓወይ። ፊላ ሓወይ። ክስታይ እንዲ ሕጂ ሰብን ዝብእን ፈላልይዎ። ማለት ኣነ ሰብ እየ። ወይ ዝወዲ። እታ ባዕለየ ዝጠብሕ ዝብላ ነበረ ደኣ ሰንበት ምጥባሕ እንዲ ገይርዋ። ኣውደ ዓመት እያ። ኣውደ ዓመት እያ። ጽቡቕ፣ ጽቡቕ ዕድል ንኽልቴኹም። ስለዚ ኣጆኹም፣ ነብሲ ወከፍ ስጋ ምስ ቆረጽናያ ኣብ ኣዋዘ ኣሊኽና ኢና ክንምገባ ዘለና። ሶፍት ኣዝያ ክተገድሰኩም፣ ምኽንያቱ ኣዋዘ ክነጥብ ስለ ዝኽእል። ካልኣይቲ እውን ደሓን እየ ኣነ። ንስኻ ለሚድዎ እንዲ ንስኻ ኸዓ። ተዳለዉ ጽቡቕ በሉ። ዕድል። ጽቡቕ ዕድል ይግበረልኩም። ራሄል ብቑጽሪ ከተበግሰና እያ። ተዳለዉ። ካራ ክሕዝ ማለት እዩ። እወ፣ ካራ ሒዝኩም ተዳለዉ። ኣዛ መፊ። ደሓን ትሕዚ። ኖርማል እየ። ሕራይ። ነዚ ነዚ ከይብል እስከ ማይ ኣብዚኣ ክንኣልየን ኢና። እወ፣ እዚኤን ክእለያ ተመራጺ እዩ። ኣብ መወዳእታ ኢኹም ማይ ክሰትዩ ትፍቀደኩም። ውድድር ምስ ተወድአ። ይሐየኸ ውሕጦ እዩ ስዳእታይ። ሰለስተ፣ ክልተ፣ ሓደ። ቧዕ። እምባ። ዝብኢ ድዩ ዋላ ሰብ እዩ? ዋ። ስጋ። ጥዑም ስጋ። ዶ ኣሎ ድዩ? እዋ፣ ይህሉ ኸውን እዩ። ንሕጂ ኣኽለና። ኣለና። ንሕና ኸዓ እንታይ ከም ድረር ደኣ እሞ። ዋ፣ ክንድረር ደኣ መን ክድረረና እባ? ድራር ከዓ ክንረክብ እያ እዩ። ንሕና ንዓና ከይድረረና በረና የለና። ዋ። ዋ። ኣንበስ ሓወይ፣ ኣጆኻ። ኣጆኻ። ሰብ ኣይኮነን። ሰብ ኣይኮነን። ሌላ፣ ሌላ፣ እንታይ በሊዐ? ኪድ። እንታይ በሊዐ እሞ? ርኢኻዮ ኢኻ ስጋ። እንታይ በሊዐ? ኣብዚ ዶ ነይሩ? ኣይረኣኹ። ኪድ። ኦይ፣ ዲላ። ኣይረኣኹ። ኣይረኣኹን ወ? እምባ፣ ኣዛ ተደናጊረ ከይከውን። ስጋ ኢለ ዋላ ግሪሲኒ እየ ኣምፂአ። ምናልባት ንነብሰይ ክሓታ ደጊመ። ወዳኢ እምበር ዋ፣ ብልዓያ ኣንበስ ሓወይ። ኣንበሳ ወዳኢ ሓደ። ሕሳብ ሕሳብ እዩ። እንታይ ንድለ ዲኻ ሓሲብካ? ግድን ኣይኮነን፣ ግን ከስተማቕራ ኢና ደሊና። ኣይምለስን እዩ ዝወፀ። በብያትኻ። ወዲዋ። ዝብኢ እዚ ዋ። ኣጆኻ ኣንበስ ሓወይ፣ ሓንቲ ናይ መወዳእታ ውድድር ተሪፋ ኣላ፣ 40 ነጥቢ ዘለዋ ሕጂ እውን። ንኸይድ፣ ንኸይድ። ኣጆኻ። ኣለካ ዕድል። ኣጆኻ። ዕድል ጽቡቕ ኣለካ። ከምዚ ሰብ ዝርኢ ይፈልጥ ሰብ ኣይኮነን እዚ። ቡዳ ይመስለኒ፣ መቐየሪ እዩ እዚ። ከመይ ጸኒሓ እዛ ውድድር? ከመይ ረኺብካያ? ኣነ ከምዚ ፕሮቫ ኢና ንገብር ዘለና ንበልዕ። ሕጂ ንውድድር ጌና ኢኻ። ኣይተወዳደርና። ኣይተወዳደርና። ኣይጀመረትን። መርሰን እያ እዚኣ ኢልዋ። እሞ ንሕና እኮ ንረስን ኣለና፣ ኣነ ውድድር ምስ ተወድአ ሓይሽ። ባልባል እኮ ኢልና ኣነ ንስኻን ቀዲሙ። ሓይሽ ራሄል። ንሕና ዝተቓጸለ። ኣይተወዳደርና። ዞላ ቆልዓ ተላጸየ ይገድፍኒ እዚ። በርበረ ለኺ ተቢልክ። እዋ፣ ኣዋዘ ለኺ ክበልዕ እዩ። ንዓነ እሞ እስኻ ተላጺኻ ምጻእ። ባ! ንዓ ተላጺኻ ምጻእ እስኻ። ኮንትሮላ ቆፎኒ ዓዲ ምስላ እሞ እዛ ከመይ ጌርካ ዝኸመ ዶ? ይረኣየካ መርያ ግን ጽቡቕ ይረኣየካ። ንእሽተይ ዳምቡጭ ተላጸየ ቆልዓ ይረኣየካ። ባ። ዋ! ኣንበሳ ሓዊሱ ተወዲኡ ሕጅስ። ብቆልዓ መሲሉ። መግለጺ እንዲህ ሲሉ። ብቆልዓ መሲሉ። ክፍእ እንዳላቶ ሰንበቱ እንዲደፍዩ። ኣይኾን እኮ፣ ስቕ ኢሉ ይሕጦ። ገልቢጡ ነቲ ቆልዓ እዚ፣ ዋ፣ ቆልዓ ክበል። ዋ። ኣግሰኒ በሎ፣ ተላጺኻ ምጸኒ በሎ። ተላጺኻ ምጸኒ በሎ። ዋ፣ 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 ከምዚ ርእየ ይፈልጥ እየ። ዋ፣ ተበሊዑ ማዕረ ክንደይ፣ ዋ። ነዛ 100 ግራም እኮ ነዛ 100 ግራም ኣይፅንሕን። ካብታ ውድድር እታ መግለፂት ትኸብድ። እዋ ክትከብድ። መፍርህ እንዲ ሰብ ኣይብላዕን እዩ ግን ማዕረ ክንደይ ገሊፅዎ ክብደቱ እንዲ መሪርዎ። ደቁ ከይበልዕ ኢኻ ትፈርሕ ምስ ጠመየ። ኣይበልዓን እየ፣ ኣነ ድሙ እየ። ፅቡቕ። ፍቱዋት ተኸታተልቲ ከምዚ ክትከታተሉና ዝፀናሕኩም ሓምሸይቲ ውድድር ናይ ምቁር ውድድር እዮም ክትዕዘቡ ፀኒሕኩም። ሕጂ ናብታ ተሪፋ ዘላ ናይ መወዳእታ ሻድሸይቲ ውድድር ኢና ክንሰግር። ቅድሚኡ ግን ዝተረፈ ሕቶታት እንድሕር ኣሎ ዋላ እቲ ሶፍት እኳ ይበሊዑ። ክንድህስሶ ኢና። ዋላ እቲ ሶፍት እኳ ይጠቕሙ። ትኣኽለኒ እያ እታ ሕቑፎኻ፣ ትኣኽለኒ እያ፣ ትኣኽለኒ እያ። ቅድሚ ጉዕ ግን ክብላዕ እዩ። ዋላ ሓደ ክብላዕ እዩ። ክብላዕ? ዋላ ሓደ። ወይ፣ ከቋስየኪ እያ ትመስል ዘረባ። ክብላዕ እዩ። ዝብላዕ ጥረቱ። ክብላዕ ገለ ኢሉ። ኣውሒድናልኩም ኢና ብምኽንያት። ገዛ ከይዱ እኳ ክድረር ኢኻ ሕጂ። ክድረር እዩ ገዛ ከይዱ። ውይ። እዎ፣ ኖርማል፣ እዚ እኮ ኩሳይ እዩ። መኽፈት ሸውሃት። መኽፈት ሸውሃት እዩ እዚ። እምበር ክድረር እዩ ከይዱ እኮ። ኣነ እንታይ መሲልካ? ሸውዓተ ጉዕ እንዲ ምሽሮ ዝበልዕ። ምስ ኣንበስ ኣይዛረብን እየ። ንስኹም ኣይትፈልጥዎን እንዲኹም። ኣብ ዝተፈላለየ ቦታት እየ ዝራኸብ። ዓርከይ፣ መዘናይ ገለ። ኤክስፖ ከማን ንውድድር ዓመ መዝጊብናዮ። ኣጋጣሚ ግን ካብ ዞባ ደቡብ ሓንቲ መፅያ ዲማቱ። ሕጂ ኣብቲ ውድድር ግን ኣሎ ንዓመት ኣብ ኤክስፖ ማለት እዩ። እንታይ ክገብር? እክላ። ቀዲማቶ እዩ ከዓ። ርኢኹሞ እንዲኹሞ? ብርዮ ርኢኹሞ እንዲኹሞ? ኣቤት ቀብሪ። ዳኛ። ፅቡቕ። ቅድሚ ናብዛ ናይ ጉዕ ውድድር ምእታውና ራሄል ሓፍተይ፣ ድሕሪ ጉዕ የለን ዘረባ እንዲ ኣብዚ ውድድርና። ንኣንበሳ ሓንቲ ሕቶ ክውከሶ ደልየ፣ ዝበዝሕ ሰብ ዝህቦ ርእይቶ እዩ። ኣነ እውን ከም ተዓዛባይ ናቱ ኣብ ዝዕዘቦ፣ ብፍላይ ኣብዛ ኣብ ኤርቲቪ ትሓልፍ ዝነበረት መደብ፣ ኣብ ናይ ሞዛይክ ሽምዓ ለይቲ ትብል መደብ፣ ፊልም ነይራ። ኣብኣ ፍሉይ ካብ ደገ ዝመጸ ገጸ ባህሪ ሒዝካ ኢኻ ተላቢስካ ተዋሲእኻ። እታ ስታይል ናይ ጭሕምኻ ጻዕዳ ዘለዎ፣ ሕጂ ኩሉ ሰብ ጽቡቕ፣ እንታይ ደኣ እዛ ስታይል እዚኣ? ባዕሉ ዶ ኣምጺዋ ኸውን? እቶም ደረስቲ ዳይሬክተር ዶ ኢልዎ ኸውን? ገለስ ትሓትት። ዋላ ኣብ ገዛ ምስ ስድራና ኮይንና ኮፍ ኢልና ክንሪኣ ከለና፣ እስከ ብዛዕባ እዚኣ ክትገልጸልና ኣንበሳ ሓወይ፣ ተራኺብና ከለና ኣበየናይ ኣጋጣሚ ኢና ንራኸብ እየ ዝብል ነይረ። እወ፣ ጽቡቕ ኣለኻ። ኣረ፣ እንታይ ድዩ መሲልካ? መብዛሕትኡ ግዜ ኣነ ናይ ደገ እየ ዝሰርሕ። ናይ ደገ ክብለካ ከለኹስ ልዕሊ ካብ 50 ስጋዕ 60 ፊልም ሰሪሐ ኣለኹ። ሕጂ መብዛሕትኡ ግዜስ ናይ ደገስ ዘሰይም ኮይኑ ሓደ ዓይነት እየ ዝሰርሕ ማለት እዩ። ጭሕምኻ ምስ ኣብሎ ገለ። ሕጂ ኣላ ኣጋጣሚ ኣልኣሚን ዓሊ ሙዝ ምጸውዓን ዳይሬክተር ነይሩ፣ ሃይለ ኸኣ ደራሲ ማለት እዩ። ምጸውዓኒ፣ ኣነ እንታይ ሓሳባት ሂበ ምስለካ? ሕጂስ ቀጻሊ ናይ ደገ ዝሰርሕ ኣለኹ። ሕጂስ ገለ ነገር ፍልይ ዝበለ ነገር ክንሰርሕ ሲ፣ ዲዛይን ተውጻና ስታይ ምስለካ ኢለ ጽቡቕ እብለኒ። ሕጂ እሱ እንታይ ኢልኒ፣ ወዲ ኣልኣሚን እንታይ ኢልኒ ምስለካ? ኩሉ ጻዕዳ ዘይትገብሮ ገለ ኢልኒ። ባእ፣ እዚኣስ ከምዚ ናብ ቴድሮስ ኡሩር ክትከይድ እያ፣ ጽብቕቲ ኣይኮነትን፣ ናህና ስታይል ክንጥቀም ገለ ብሎ። ጽቡቕ እሞ ድሌትካ ግበራ ገለ ብለኒ። እታ ዲዛይን ሽዑ፣ ብዚኣ ጻዕዳ፣ ጸሊም፣ ጻዕዳ ንግበራ ገለ ኢሉ፣ ጽቡቕ ተባሂልና ማለት እዩ። ኣጋጣሚ ሚካኤል ሜክኣፕ ኣሎ፣ ሜክኣፕ ነይርና ኣብቲ ግዜ እቲ ተኸታታሊ ክንሰርሕ ከለና፣ ሜክኣፕ ገይርለይ ማለት እዩ። ሕጂ ሰብ ማራ ዝረኣየካ ሕጂ ቅይር ትብሎ ማለት እዩ። ሕጂ ገለ ገለ ሰብ እንታይ ይብለካ? ኣነ ንውድሽ ሓዋ ስለ ዝነበርኩ፣ ስነ ስርዓት ደለኒ እዩ። ካብ ደገ መጽየ ንባርያ ከይዱ ፈራርሖ። ስለምንታይ ንሓፍተይ ትገፍዓ ኣለኻ? ሕማማ ደይትጸውር፣ ስለምንታይ ከምዚ ትገብራ ኣለኻ? ገለ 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 እየ ድብሎ ማለት እዩ። ሕጂስ ከምዚ ዓይነት ሰብ ከለኻስ ስለምንታይ ኢኻ ንስኻ ከምዚ ዓይነት ስታይል ተምጽእ? ናይ ደገ ከምዚ ድዩ? እብሉ ገሊኦም። ገሊኦም ከዓስ ካብቲ ቀደም ትሰርሖ ነበርካ ከኣ ፍልይ ኢልካና። ደስ ዝብለ ምስቲ ካራክተርስ ትኸይድ፣ ተቐይርካ ብለካ ሕጂ ሰብ። ሕጂ መብዛሕትኡ ርእይቶ ህበካ እዩ። ኣብቲ ኣክቲን እቲ ሰብ እዩ ድምስክሮ ማለት እዩ። ዋላ ንስኹም እውን ርኢኹምዎ ክትኮኑ ትኽእሉ ኢኹም ማለት እዩ። ተኸታተልቲ ናይታ መደብ። ሕጂ ገሊኡ ጽቡቕ ሰሪሕ፣ መብዛሕትኡ ሕጂ እቲ ስታይል ፈትይዎ፣ ገለ ገለ ከኣ ርእይቶ ህበካ ማለት እዩ። መብዛሕትኡ ግን መን እዮም ከምኡ ኢሎም? እቶም ኣርቲስት እዮም ከምኡ ኢሎም። እስኻስ ጥዑይ ካራክተር ከለኻስ፣ ጥዑይ ናይ ደገ ከለኻስ ስለምንታይ እቲ ስታይል ኖርማል ዘይትኸውን ገለ ኢሎም። ገሊኦም ከኣ እንታይ ይብሉ? መብዛሕትኦም ከኣ ፍልይ ኢልካ ካብቲ ናይ ቀደም ትሰርሖ ነበርካስ ፍልይ ኢልካ ማለት እዩ ገለ ኢሎም። ሕጂስ ልዕሊ 10፣ 15፣ 10 ክኸውን ሰሪሐ ኣለኹ ናይ ደገ ማለት እዩ። ሕጂ ፍልይ ኢላትልና ማለት እዩ። ስለዚ ተመሊሳትልና ኣላ እዛ ሕቶ። እወ፣ ነስተብህለላ ኢና፣ ንበዝሕ ግዜ ነስተብህለላ ኢና። ብትኽክል ድማ ኣንበስ ስለ ዝረኸብናዮ ምስ ተዓዘብትና እታ ሓቂ ነጊርና ኣሎ። ፍልይ ዝብለና መድረኻት እወ። ሓቂ። ጽቡቕ ኣንበስ ሓወይ። ኣሙቐኒ ጎበዛይ ኣሙቐኒ ዝጎደለ መስቀል በራቕ ትበኒ። ሃይለይ ናይ መወዳእታ ጉዕ መጺኣ ኣላ። ድሕሪ ጉዕ የለን ዘረባ እዩ ተባሂሉ። ፍጹም ምልቕ ዝበሃል የለን። እስከ ናይ መወዳእታ ሕቶ ክንሓቶ። ሕራይ። ናይ መወዳእታ ሕቶ። ትበለጸ። ንኽልቴኹም ናይ መጻኢ መደባትኩም እንታይ እዩ? ብኸመይ ዓይነት ስራሕ እዩ ተኸታታላይ ክጽበየኩም? ንሕና እውን ክንጽበ። ኣብ መወዳእታ ድማ ከተመሓላልፍዎ ትደልዩ ናይ ዮሃና መልእኽትን ለበዋ ንስራሕ ዝምልከትን እንድሕር ኣሎ ዕድል ክንህብ። ፊሊ ሓወይ ብኣኻ ክንጅምር። ሕራይ፣ በዚ ኣጋጣሚ ነዚ ኩሩ እዚ ነዚ ኩሉ ዝመደቦ ከይመስገንኩ ክሓልፍ ኣይደልን እየ። ምክንያቱ ሓደ ሰብ ንእሸይ ሰሪሑ ከምዚ ጌርኩም ተምፂኹሞስ ምብርታዕ እዩ። ካልእ ናይ መጻኢ መደበይ ቁኑዕ ጌጋ ትብል ኣላ ፊልሚ፣ ሓመሸጠ ትብል ኣላ ፊልሚ። ሕጂ እኳ ኣብ ሸዋት እየ ደድህብ ዘለኹ፣ ፊልምታት ቁሩብ ስለ ዝዘሓለ። እዚታት ኣለኒ መደብ። ለበዋይ ከኣ ኩሉ ሰብ ክሕለል የብሉን። ምክንያቱ ዋላ ኣብ ስክሪን እንተደይተራኢኻ ጽሕፍ ኣለካ፣ ተንብብ ኣለካ፣ ክትርኢ ኣለካ። ግድን ኣይኮነን ኣብ ቴሌቪዥን ክትረአ፣ ግድን ኣይኮነን ኣብ ኢንተርቴይንመንት ክትህሉ። ስለዚ ሓደ ኣርቲስት ክገብሮ ዝግብኦ፣ ሓደ መንእሰይ ክገብሮ ዝግብኦ ኣርቲስት ማለት እየ፣ ከንብብ፣ ክጽሕፍ፣ ክርኢ ኣለዎ። ሽዑ መዓልቲ ደይብሉ የለን። ምክንያቱ ኣነ ሕጂ ሙሉእ ጽሕፎ ዘለኹ ኣነ ዘይሰራሕክዎ ደቀይ ከም ዝሰርሖ እየ ዝፈልጥ። ደቀይ ተደይሰሪሕዎ ህዝቢ ኤርትራ ክሰርሖ እዩ። ስለዚ ምህላውና ማለት እንታይ ማለት እዩ? ምጽሓፍና እዩ። ጥራይ ንሰንዶ። ምክንያቱ ኣብ ኤርትራ ንሕና እምበር ኣነ ኣይንብልን ኢና። ብዙሓት ታሪኻት ከይተሰነዱ ሓልፉ ኣለዉ። እንድሕር ጽሒፍና ግን መዓልቲ ኣለዎ እሞ፣ እዚ ኣነ ኸኣ ካብቶም ኣለኹ እኳ ይብልኒ ሕጂ፣ ግን ንኽህሉ ዝጽዕር ዘለኹ ድጎይ ዘለኹ ሰብ እየ። እዚ ከምዚ ዓይነት ሸዋት ገይሮም፣ ከምዚ ገይሮም እንድሕር ኣባራቲዖምኒ ኣለኹ። እዚ ክህሉ እየ ኸኣ ምሳኹም ተሓቢረ ምስዞም ኩሩ እዚኦም ኮይነ ቀጽል እየ እሞ፣ በዚ ኣጋጣሚ እዚ ሕጂ እውን ደጊመ ደጋጊመ ርሑስ በዓል፣ ንበዓልቲ ቤተይ ዘቢብ ምስግና፣ ንደቀይ ዳልያ ፊልሞን፣ ኣሎና ኣብ ፊልሞን፣ ኣሚናዳ ኣብ ፊልሞን፣ ኣሜን ፊልሞን፣ ሓማተይ ህይወት ገረዝግሄር፣ ንሙሉእ ዘተባብዐኒ ህዝቢ ኤርትራ ከይመስገንኩ ሓልፈ ድለ። ንዓኹም ካብ ዓብዩ ቴንክ ዩ፣ ቴንክ ዩ። ኣብ ጠጽቡቑ። የቐንየልና። የቐንየልና። ስራሕካ ዓወትን ኣሳልጦን ንምነ። ኣጆኻ፣ እዚ ዝበልካዮ ብሩህ ዝኾነ መብርሂ፣ ንሕና እውን ንኽንሕግዘካ ድልዋት ኢና። ኣጆኻ ፊላ ሓወይ። ጽቡቕ። ኦኬ፣ እሞ ኣነ ሕጂ ክዛረቦ ደልየ ዘለኹ ብጣዕሚ ብጣዕሚ ሎማዓንቲ ብጣዕሚ ጽቡቕ ኢልና ማለት እዩ። ብዓቢኡ ኸኣ ንህድሞና ነባሪት ማለት እዩ። ካብ ቀደም ኣትሒዙ እዩ ነቲ ፊልሚ ናይ ኤርትራ ዘተባብዖ ዘሎ ማለት እዩ። እሱ ጥራይ ዘሎ እቲ ኢንተርቴይንመንት ቀንዲ ማለት እዩ። ካብዚ ንላዕሊ ቅጽሎ ብጣዕሚ ደስ ዝብለኒ ማለት እዩ። ልዕሊ እዚ ማለት እዩ። ቀንዲ ኸኣ ራሄል፣ ኣሬ፣ ካሜራማናት፣ ኩሎም በዓል ሙሴ፣ በዓል ኣብዚ ሶሪ ተላለናን ዘለዉ ቀንዲ ክንላለየና ኣባላት ህድሞና ነባሪት። ኣባላት ህድሞና ነባሪት ብጣዕሚ እየ ደመስግነኩም። የቐንየልና፣ ክብረት ሃበልና ብስሞም። ንኩሉ እዝን እዝን ኢለ ሽም ክጽዋዕ ኣይክእልን እየ ማለት እዩ። ብምሉእ ተጸዊዐሲ ገለ ገለ ክተርፉኒ እዮም ማለት እዩ። ብምሉኡ ካብ መጀመርታ ስጋዕ መወዳእታ ኣብ ኣርቲ ናብዚ ክበጽሕ ብዙሕ እኳ ኣይበጻሕኩን፣ ግን ናብዚኣ ቁሩብ ንክበጽሕ ተሓባበሩኒ ብጣዕሚ እየ ዘመስግን ማለት እዩ። ብሩኽ ቅዱስ ዮሃንስ ይግበረልና ድምልና ማለት እዩ። ኣሜን። ሰላምን ራህዋን ይፍጠረልና። ኣሜን። ጽቡቕ። እንታይ ዓይነት ስራሓት ኢና ክንጽበ ካብ ኣንበሳ ኣብዚ ቀረባ ግዜ? ሕጂ ተኸታታሊ ኣሎ። ናይ ዓመት ጉራምራ ትብል ኣላ። ወዲ ምዘሎ ደረሳ ማለት እዩ። ፊሽ ሳይድ ገበራ ዳይሬክት ገበራ ኣላ። ሓንቲ ከዓ ናይ ዓመትን ገለመለን ከዓ ኣብ ምርብራብ ናይ ጊንዳዕ ዝሰራሕና ኣለና ከዓ እሳ ከዓ ኣላ ማለት ተቐሪባ ኣላ ማለት እዩ። ፊልምታት ከዓ ኣለካ፣ እዚ ናይ ሾርት ሙቪ ኣሎ፣ ተኸታታሊ ሙቪ ኣለካ ዝሰራሕኮ ከዓ ብሕጂ ክወፅእ ማለት እዩ። ብሕጂ ከዓ ናተይ እዚ ይብለኩም እየ እምበር መደባት ገይረ ኣለኹ ማለት እዩ። ጽቡቕ፣ ጽቡቕ ኣንበሳ። ብጣዕሚ እየ ደመስግን ነዚ ዘማዕረገን ንብምሉኡ ብጣዕሚ እየ ደመስግን ማለት እዩ። የቐንየልና ኣንበሳ ሓወይ፣ ክብረት ሃበልና ስለ ግዜኻ። ኣብ ስራሕካ ዓወትን ኣሳልጦን ንምነ። ኣሜን። ጽቡቕ። ራሄለይ። ሕራይ እሞ ኣሪታ ሓወይ፣ ሎማዓንቲ ደስ ትብል መዓልቲ ኢና ውዒልና ዘለና። ምስዞም ክልተ ዓበይቲ ስነ ጥበበኛታትና ሒዝና ኢና ውዒልና ዘለና። ተዓዘብትና እውን ደስ ኢልዎም ውዒሎም ክኾኑ ተስፋ ንገብር። ሓንትን ናይ መወዳእታን ውድድር እያ ተሪፋትና ደላ። እሳ ድማ ሻድሸይቲ ውድድር፣ ውድድር ጉዕ እያ። ጉዕ። 40 ነጥቢ። ጉዕ ምስ በላዕካ ስቕ ኢኻ። 40 ነጥቢ ኢኻ ዘለዋ ክትበዝሕ ማለት። ኣይንዛረብ ኢና። ኣይትዛረቡ እንተኾኑ ኢለ ድሓስብ እምበር ክትዛረብ ኢኻ ፊልሞን ሓወይ ስርእየካ ኣለኹ። ስቕ ዶ ትብል ትኸውን? ኣዋዘ ጠጠው ዶ የብሎ? ታዲያ ድሕሪ ተዛሪበ? ባዕለይ ክውስኸካ እየ ብገዛእ ፍቓደይ። እዛ 70 ጉዕ ከማን በልዕ ትርኢ ኣለኻ። ተዳለዉ በሉ። እዚኣ ንነጥብኹም ኣዝያ ወሳኒትን ወካሊትን እያ። 40 ነጥቢ እዩ ዘለዋ። መን ቀዲሙ ወደአ እያ። እንታይ ኢላ ነቲ ውድድር? ማዕረ። ማዕረ። ግራመን ተመዚነ። ክመዝነልኩም? ደሓንና። ተመዚኑ ይመጽእ እዩ። ሰለስተ፣ ክልተ፣ ሓደ። ናይ መወዳእታ ዛዛሚት ውድድር ዓይንና ከይንሕዝ ክንደርዝ ጥንቃቐ ከገድሰና እዩ። ዝተረፋ ክንርኢ ንኽእል ኢና። ዝተረፈ ዓቕሚ ክረአ ይኽእል እዩ። ጽንቃቕ ኣብ ጫፍ ዝተርፍ ነጥቢ ክውክሎ ይኽእል ናይ ክልቲኦም ወሳኒ ውድድር እዩ ዘሎ። ዛዛምን ወሳንን ውድድርን። ዋው፣ ዋው፣ ዋው። ረያ፣ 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 ጫፋ፣ ጫፋ። ረዲዋ፣ ውሒጥዋ። ጫፋ ትሪኣ ኣንበስ ኣለካ። ዛዚሚ። ትሪኣ ኣለካ ጫፋ፣ ኣንበስ ሓወይ። ቀልጥፍ፣ ናይ ግዜ ጉዳይ እያ። ኪድ ኣንበስ ሓወይ፣ ማይ ስተ፣ ማይ ዕረፍ፣ ኣራንሺ እውን ተቐሪቡ ናብ ደገ። እንካ። ኣታ፣ ኣታ፣ ኣታ። እንካ፣ ኣንበስ። ሕዝ፣ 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 ኣንበስ ሓወይ። ሕዝ፣ ኣንበስ ሓወይ። ኣብዚኣ ኮፍ በል። በዚኣ ደላ ሰድያ። ሰድያ ኣብዚኣ ኣላ። ስቕ ጥራይ ዘይኮነስ ዋላ ማእዝኖም ይጠፍኡ። ኣንበስ ሓወይ፣ ኣጆኻ። ኣጆኻ። ኣጆኻ፣ ኣጆኻ። ኣንበሰይ፣ ሕጂ እታ ኣራንሺ እትዋ። እዋይ። ኣራንሺ ክተዝሕለካ። እንታይ ክተዝሕለካ? እዚኣ ትንድዘካ። መን ኢኻ ሽምካ? ኣንበስ። ከመይ ኢሉ ክምልስ? ኣንበሰይ ማይ በል ቁሩብ መዓኮ። ማይ መዓኮ ኣላ ኣብ ኣፍካ። ሕዞ። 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 ኣሬታ ሶፍት። ኣሜሪካ ብስቲድዮ። ፍረ ኣለካ እሞ ብዚ ከይበልዓካ ምእንቲ ፍረ ኣለካ። ኣጆ። ኣጆ። ከይትስርናቕ። ዋይ። ኣጆኻ። ኣጆኻ። እዚኣስ ምቁር ክሳድ ይኮነስ። እዋይ፣ ስጋብ ጽባሕ ይዛረብኒ። ሓንቲ ታኾስ ነዚ ክነጋግፈልካ ኢለ። ወይ፣ ወልኣረኒ ሰንቢዱ። ክነጋግፈልካ ኢለ። ኣንበስ ሓወይ። ዋ። ኣነ መን እየ? ባዕልኹም ትፈልጡ እያ። ኣይ፣ ባዕልኹም ትፈልጡ። ኣጆኻ ኣንበስ ሓወይ። ኣጆኻ። ይንበሰይ። እንታይ? እንታይ ወ? ኣሪታ፣ ኣራንሺ ወስኸሎም ካብ ምብላዕ እየ። ኣባይ ከማን ደፊረ በሊዐ ዘይፈልጥ። ኣባይ በሊዐ። ኣባኒኖ ከማን ደፊረ ጉዕ በሊዐ። ካብ ኣንበሰይ ኣራንሺ። ኣንበስ ሓወይ ኣራንሺ። ወላ ድምፂ ተቐይሩ። ኣንበሰይ ኣራንሺ። ቁሩብ መዓት ከህድኣካ እዩ። መድበላ። ብህንጢነት ኢና ንጽበየካ ዘለና። ከመይ ኢኹም ከላ ክሳይኩም በላ። ምቁር ትብሉ ነዚ። እንታይ ክምቁር እዚ? ኣጆኻ። ኣብዚኣ ቀምጣ ሓንሳእ መልሓስካ። እወ። ሓብሪ፣ ሓብሪ፣ ሓብሪ። ኣብ ማይ እንዶ መልሓስካ። ኣይቱናታ። ከምዚ ኢልካስ፣ ዋይ። ጓስኹ ከ ተረፍ ንእሻላ ኢልክኒ። እሳ ተትተርፍ መስዓረትካ ነይራ። እወ፣ ተስዕረካ እያ። ብትኽክል መስዓረትካ ነይራ። ሂቤ። ኣብቲ ከማን ኣሎ። ዋይ። ግን ሓቆም እዮም። እዛ ጉዕ ኣዝያ መራር እያ። እዚስ ናይ ምንታይ ኸ ጉዕ እዚ? ናይ ምንታይ ጉዕ እዚ ኸ? ናይ ፍላንድ። ኣብዛ ግራትና ኢና ንዘርኣ። ኣብዚ ኣላትና ግራት። ደየለ ግራት እዚ፣ ኣብዚ የለን፣ ኣብዚ ዓዲ ከምዚ ጉዕ። ኣንበሳ። እዋይ፣ ኮነ ኢልኩም ዲኹም ናይዛ ደትከኩኹም፣ ናይዛ ደትከኩኹም ዲኹም፣ ኮነ ኢልኩም ዲኹም? ስትሪንግ ኣውጊእኩምስ ገለ ሓዊስኩምላ ኣለኹም። እምበር ጉዕ ዶ ከምዚ ጥዕም እዩ? ኣይተዘውተረን ካብ ኔርካ መስለኒ። ጉዕ በሊዐ ይፈልጥ። እወ። ኣይፈቱን ኢልካ፣ ዋላ ፓኒኖ ይደፍራን ኢልዋ። ዋላ ፓኒኖ በሊዐ ይፈልጥ። ሕጂ ከ እንዳዝሓለት ዶ ከይዳ? እንታይ ከዝሕላ? ካብታ ዝጸንሓታ ቁሩብ። እዚኣ መልሓስካ ንመንደቕ እናሓከካ እያ። እዚኣ ኣብዚኣ። ኢልካ ኢልኪ መልሓስካ እንደ መንደቕ እንዳሓከካ እያ። ኣይ፣ ጠባዓይ ስለ ከበደትካ ንዛጎ። ደሓን፣ እንታይ ደሓን። ማለት ሲ፣ ኣነ ታንኪ ጻዊረ እየ መጺአ። እንታይ ታንኪ? ኣይኮነን ንዓይ። ታንኪ? ንባዕልኻ ታንኪ እንዲኻ ንስኻ። ዋ፣ ከምዚኣ ጉዕ በሊዐ ይፈልጥ። ዝኸበርኩም ተዓዘብትና፣ ወላ ብትኽክል ከማን ዝዛረብዎ ዘለዉ ሕጂ ኣይሰምዕዎን እዮም ዘለዉ። ድሕሪ ዝሓጸረ መሰጋገሪት። ኣሙቐንዲ ጎበዛይ ኣሙቐንዲ ዝጎደለ መስቀል በራቕ ትበኒ። ክቡራት ተኸታተልትና፣ ውጽኢት ናይዚ ውድድር ሎማዓንቲ ዝወዓለ ኣሪታ ሒዝዎ መጺኡ ኣሎ። መን እዩ ቀዳማይ፣ መን እዩ ካልኣይ ድማ ደያኑ ሓቢሮሞ ኣለዉ። ጽቡቕ። ሎማዓንቲ ደስ ትብል መዓልቲ ኢና ውዒልና ዘለና። ኣዛናይ። እሞ ስልማትና እንተዓደልና እንታይ ይመስል? ጽቡቕ። ቅድሚ ስልማትና ግን እዚ ናይ ሎማዓንቲ ዝወዓልናዮ ውዕሎ ክጠቕሱ እሞ ራሄል ሓፍተይ ንእሽተይ ዕድል ክንህቦም። ጽቡቕ። ድሕሪ ጉዕ የለን ዘረባ ኢልና እንዲና። እወ። ግን ዝተረፈ ነገር ከይህሉ ክፍትኑ። ድሕሪኡ ውጽኢት ተነጊርኒ ኣሎ። ብመንገዲ ራሄል ሓፍተይ እዚኤን ክህባ እየ፣ እቲ ነጥቢ ከኣ ክሕብረ። ሕራይ ፊለይ፣ ከመይ ውዒላ ሎማዓንቲ? እስከ እዚ ናይ ሎማዓንቲ ዝወዓለ ሃዋሁ ከመይ ትገልጾ? ንመሳርሕትኻ ኣንበስ ድማ መወዳእታ ክትብሎ ትደሊ ወይ ተመሓላልፎ ትደሊ መልእኽቲ እንተሎ? ዋይ፣ ካብ ጉዕ ትውንስ ብጫ ማልያ ትውን ነይርኩ። ናይ ዓቐብ እየ ውዒለ። ስቕ ኢሉ ዝብኢ ዶ ከብዳም ዶ ክብል ውዒሉ እምበር። እወ። ባይ ዘ ወይ መሳርሕቲ ኢና፣ ኣሕዋት ኢና። እቲ በቲ ምጻእ፣ እቲ በቲ ምጻእ ብዘይገድስ ክሕሱ ምእንታን ካብ ወለባ ኢድ ሸናሒት ገለመለስ ኣብ 10፣ 10 ገለ ኣብ ዓመት እዩ ኮይኑ ዘሎ። እዚ ውድድር ስለ ዝኾነ ግን ኣሕዋት ኢና፣ ኣዕሩኽ ኢና፣ መሳርሕቲ ኢና። ደሓር ኣብ ኤርትራ ጽቡቕ ነገር እናተመላላእኻ ክትነብር። ሓደ ዳይሬክተር ንሓደ ደራሳይ ገለ ህቦ፣ ሓደ ደራሳይ ንሓደ ህቦ፣ ሓደ ከኣ ገለ ህቦ። ከምኡ እዩ። በይነይ ድብል ሰብ የለን። የለን። ምክንያቱ እዛ ናጽነት እዚኣ በይና ኣይመጸትን። ልክዕ። እንዳተሓባበረት እያ መጺኣ። ልክዕ። ከምኡ ስለ ዝኾነ፣ እታ ውድድርኩም ግን ድሕሪ ሕጂ ኣመሓይሽ ኣብልዋ። መልሓስ ዘለዎም፣ መልሓስ ዘይብሎም ፈላልይዎም። እዚ ምስጉ ይዓብዩ። ኣልዕል ኣቢሉ እምበር ምስጉ ይዓብዩ። ኣወሓሕጣ ርኢኻ ኢኻ። ሰላጣ ከምኡ ጌርካ ኣይትበልዖን ኢኻ። ኣነስ ኣበይ ነይረ? ድሕሪተይ ነይረ። ባይ ዘ ወይ ግን እቲ መደብ፣ ጽቡቕ መደብ፣ ንዓይ ሙሴ የሕሊፍለይ። መጀመርያ ግዜ እየ ሓንቲ ክልተ ርእየ። ከምኡ ይመስለንን ነይሩ። ልዕሊ ኩሉ እንታይ ደስ ብለካ፣ እቲ ትሕዝቶ ኣይኮነን፣ እቲ ገንዘብ ኣይኮነን። ካብቲ ኣካይዳ፣ ካብቲ ፍሕሹው ገጽኩም፣ ካብቲ ሽልማት ከኣ። ምክንያቱ እዚ እዋን እዚ እቲ ህዝቢ ክዘናጋዕ ስለ ዘለዎ ተዘናግዖም ኣለኹም እሞ ኣምላኽ ንብምሉእኹም ዕድመን ጥዕናን ይሃብኩም። ኣሜን፣ ኣሜን። Thank you። ሓወይ፣ ክብረት ሃበልና፣ Thank you። ንዓኻ እውን ዕድመን ጥዕናን ሃብካ፣ ኣብ ስራሕካ ዓወትን ኣሳልጦን ንምነ። የቐንየልና ስለ ኩሉ ግዜኻ፣ ክብረት ሃበልና። Thank you። ኣብ ቀጻሊ እውን ብኽብሪ ክንዕድመካ ኢና። የቐንየልና። ርሑስ በዓልካ ይግበረልካ፣ ኣሜን። ምስ መላእ ስድራ ቤትካ። ኣንበስ። ኣነ እኮ ንዓይ ድገረፍኩም ደይ እንዲኹም ደይብልኩም። መን እታ ምቁር ጸወታ ድዮ? ምቁር ውድድር። ምቁር ውድድር በልኩማ፣ ዝተትቀይርዋ ጽቡቕ ነይሩ። ወላ ሰጠፊያቶ ካብ መጀመርያ። ከምዚኣ ርኢ ይፈልጥኒ። ሕጂ እንታይ ክብል ደሊ መስለኩም? ብጣዕሚ ኢና ጽቡቕ ኮይንና ማለት እዩ። ካብዚ ንላዕሊስ የለን። ብጣዕሚ ጽቡቕ። ካብተን ኣለዋና ድብለን ከኣ፣ ካብተን ኣለዋና ንብለን ከኣ እተን ኢንተርቴይንመንት ከኣ ሲ እተን ህድሞና ነባሪት እያ ማለት እዩ። ብምሉእ ተተባብዕ ቀሊል ኣይኮነን ኣብዚ ግዜ እዚ ከምዚ ጌርካ፣ ተዋሳእቲ ምጺኻ በብግዜኡ፣ በብግዜኡ ጽቡቕ ውድድር ክተካይድ ማለት እዩ። ብጣዕሚ ኢና ነመስግን ማለት እዩ ነታ ህድሞና ነባሪት ትበሃል ማለት እዩ። ዝያዳ ከኣ ንዓኹም ነመስግነኩም፣ ኩላትኩም መሳርሕቲ ዘለኹ ካሜራማናት ብምሉኦም በዓል ሙሴ ብምሉኦም ኢና ፊሊ፣ ወዲእዎ እየ ከም ዝገልጾ ጸኒሐ ማለት እዩ። ልዕሊ ክንደይ ዓመት ብሓንሳእ ኢና ሰሪሕና፣ ምስ ብዙሓት ከኣ ሰሪሕና ማለት እዩ። ከምዚ፣ ተተጻራረፍናስ ከምዚ ክስታይ ኣይኮነን። ናይ ዕርክነት ገለመለ፣ ናይ ሓውነት ገለመለ ማለት እዩ። ሕጂ፣ ጽቡቕ ነይርና ማለት እዩ። ዝያዳ ኸኣ ካብዚ ንላዕሊ እዚ ክትቅጽልዎ ኸኣ፣ ካብዚ ንላዕሊ ክትቅጽልዎ ኸኣ፣ ኣብዚ ጥራይ ተሓጺርኩም ዘይኮነስ፣ ካብዚ ንላዕሊ ኸኣ፣ ቴክኒካት ክትፈጥሩ። ብዙሕ ነገር እንዲ ሕጂ ከም ዝተኻይዱ ብጣዕሚ እዩ ሰብ ዝፈትዎ ማለት እዩ። ንሕናስ ብዙሕ ኣይረኣናዮን ነይርና፣ ሙሴ ከም ዝበሎ ሕሊፍልና ማለት እዩ። ርኢናዮ ብጣዕሚ፣ ንኽትርእዮስ ደስ ይብለካ ማለት እዩ፣ እዚ ጸወታ እዚ። ሕጂ ካብዚ ንላዕሊ ቴክኒክ ቀይርኩም ከኣ፣ ሕጂ ምሽ ከምዚ ትኸዱ ኣለኹም፣ ካብዚ ንላዕሊ ከኣ ቴክኒክ ቀይርኩም ኣዛናይ ዝኾነ ከኣ ካልእ ፍልስፍና ጌርኩም ከኣ ክትከዱ ከኣ ጽቡቕ ማለት እዩ። ጽቡቕ። ጽቡቕ። ክብረት የቐንየልና። ሃበልና፣ ክብረት ሃበልና ኣንበስ ሓወይ። ብጣዕሚ። እወ፣ ክብረት ሃበልና። ዕድሜና ኣኽቢርኩም ሎማዓንቲ እቲ ወርቃዊ ግዜኹም ወፊኹም ሰንበት ምስ ስድራኹም ክትውዕልሉ እውን ዝግባእ ነይሩ፣ እንተኾነ ንዓና ወፊኹሞ መፂኹም ኣለኹም እሞ ምስ ተዓዘብትና ብስሞምን ብስም ህድሞና ነባሪትን የቐንየልና፣ ክብረት ሃበልና ክንብለኩም ንደሊ። ኣንበስ ሓወይ ድማ ኣብ ቀፃሊ ግዜኻ ዕዉት ናይ ስራሕ ግዜ ክኾነልካ ንምነ። ምስ መላእ ስድራ ቤትካ ድማ ርሑስ በዓል ቅዱስ ዮሃንስ ክኾነልካ ከዓ ንምነ በዛ ኣጋጣሚ። ኣሜን፣ ኣሜን። ፅቡቕ። ሕራይ ኣሪታ፣ እሞ ናብ ስልማት ገፅና ንኸይድ እሞ ነዊሕ ሰዓታት እውን ሒዝናዮም ስለ ዘለና ነዞም ኣሕዋትና ነዞም ተዓዘብቲ ስልማት ሂብና መደብና ክንዓፁ። ፅቡቕ። ናይ ሎማዓንቲ ዝነበረ ውድድር ብሓፈሻ ኣዝዩ ተቐራራቢ እዩ። እቲ ውፅኢት ናይ ነጥቢ ክረአ ከሎ ካብ ናብ ክብለጠቕ ይረአ። ሓደ ተወዳዳራይ ይቕድም፣ እቲ ሓደ ኣርኪቡ ይሓልፍ። እታ ናይ መወዳእታ ወሳኒት እዛ ናይ ሕጂ ዝፀንሐት ውድድር ብኩሉ ተደማሚሩ ክረአ ከሎ ከዓ ድምር ነጥቢ እንድዩ ኣብቲ ውድድር። ሕጂ መን ይዕወት ይኸውንሲ ክሳብ መወዳእታ ኣይፈለጥናን ፀኒሕና። ዲያኑ እውን በታ ናይ መወዳእታ ውድድር እዮም ክውስንዋ። እንታይ እዩ ኢልና መቸም ድምር ነጥቢ ነዚ ውድድር እዚ ዕዉት ዝኾነ ካብዞም ክልተ ተወዳደርቲ ብ142.5 እዩ ተዓዊቱ ዘሎ። እቲ ካልኣይ ኮይኑ ዝወፀ ተወዳዳራይ ድማ 135 ነጥቢ ኣምፂኡ ኣሎ። ስለዚ ኣብዚ ናይ ሎማዓንቲ ውድድር ቀዳማይ ዕዉት ኮይኑ ዝተዓወተ ነዚ ናይ ሎማዓንቲ ውድድር ናይ ብሓቂ ልዑል ብቕዓት እዩ ኣንፀባሪቑ ኣብዚ ውድድር። ኣንበስ ብ142.5 ነጥቢ ተዓዊቱ ኣሎ ነዚ ውድድር። እንቋዕ ሓጎሰካ። እንቋዕ ሓጎሰካ። እንቋዕ ሓጎሰካ። እንቋዕ ሓጎሰካ ኣንበስ ሓወይ። ነገረኩም። ተዓዊትካ ኢኻ። ተዓዊትካ። ሶፍት ገለ መልእካ። ገለ ጌርካ ስሒልካ። ሶፍት ኣይደለ ሶፍት ጥራይ። ናይዚ ውድድርና ካልኣይ ኮይኑ ዝወፀ ድማ ጊላ ሓወይ ምስ ኩሉ ምቁር ዕላላቱን ናይ ብሓቂ ዘይቀልዓለም 135 ነጥቢ የቐንየልና። Thank you, thank you. ፊላ ሓወና ክብረት ሃበልና። ፊላ ሓወይ። ብዘይቀልዓለም ኣዚና ኢና ነመስግን። ክብረት ሃበልና። Thank you. ብጣዕሚ ኢና ነመስግነኩም። ሕራይ ሰላምታ ክለዋወጡ እዮም ክልተ ዕዉታት ተወዳደርቲ። ንቀያየር። ኖ፣ ኖ፣ ሰላምታ ሰላምታ። ክንቀየር ገና። ኣብ ጉዕ ደለዋ ኣይፅውዓካኒ። ሰብ ክንዲ ሰዓት ተዳናግሮ ከስኻ ኣብ ሜዳ ዳናጊርካ ንስ ኣብዚ ክዳናገረልካ። ፅቡቅ፣ ፅቡቅ፣ ፅቡቅ። የቐንየልና። ሕራይ ንመላእ ህዝቢ ኤርትራ ኣብ ውሽጢ ሃገርና ወፃእን ብፍላይ ድማ ንጅግና ሓይልታት ምክልኻልና ርሑስ በዓል ኣብ ዘለዎ ኩሉ ህዝቢ ኤርትራ ሰላም ዘለዎ እዋን ይሃበና። የቐንየልና፣ ክብረት ሃበልና። መሳጢ ዝኾነ መደብ እዩ ውዒሉ። ስለ ግዜኹም ስለ ኩሉ ክትትልኩም ኣዚና ነመስግን። ኣብ ዘለኹሞ ሰላምን ጥዕናን ብወገነይ ዛዚመ ኣለኹ። ክብረት ሃበለይ። ራሄል ሓፍተይ ዝተረፈ ነገር እንድሕር ኣለዎ ክንፋኖ ንተኸታተል። ፅቡቅ። እዚ ዘለናዮ ቅንያት ቅዱስ ዮሃንስ እዩ፣ ከምኡ እውን መስቀል። መደባት ናይ ህድሞና ነባሪት ድማ ዛራይ እዩ ከም ሩባ ኩሉ ግዜ። ንሎማዓንቲ ዘዳለናዮ መደብ እዚ እዩ ነይሩ። ኣብ ቀፃሊ ብካልእ መደብ ክሳብ ንራኸብ ግን ሰላም፣ የቐንየልና። Thank you. ኣንበስ ሓወይ። Thank you. ሓውኻ ኣሙቐኒ ኣሙቐኒ ኣሙቐኒ። ኣርብዓ ላም ኣርብዓ ዝራብዕ ዝብል ደርፊ ታልካዮ ትሰምዕ ኣይተወንብት ብልብኻ ፍቕረይ ነፀላኻ መሳሐይ ድራረይ ኣሙቐኒ ኣብ ጫካ ሕቆኻ ደርበኒ በታ ነፀላኻ ኣሙቐኒ ጎበዛይ ኣሙቐኒ ዝጎደለ መስቀል በራቕ ትበኒ ኣይተመኽኒ ኣብ ፍቕሪ ኣይተመኽኒ እንታይ ይፍለጥ ንቐኒ ኣይንቐኒ። ኣይዝነብካ ሃብቲ ጎረቤትና ኣይድሃልካ ሽሻይ ጎረበና ተኣኽለኒ ተኣኽለኒ ንስኻ ኣንጽፈለይ ማሙቕ ነጸላኻ።